መንፈስካ ዘህብተብካና ኣምላኽ፣ ሃሌሉያ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ ሃሌሉያ። ጸውዕዎ እስከ፣ ሃሌሉያ። ተስፋታትኩም ክሕደስ እዩ፣ ሃሌሉያ። ነብስኹም ሓድሽ ነገር፣ ሓድሽ ሰረገላ ኣስናኑ ክትገብረኩም እዩ፣ ሃሌሉያ። ነመስግነካ ኣለና። እግዚኣብሔር ኣቤ፣ ሕጂ ድማ እግዚኣብሔር መንፈስ ቅዱስ ከምቲ ኣብ ዘጸኣት 40 ነታ ቤት መቕደስ ሰሪሖም ምስ ወድኡ ደበና እግዚኣብሔር ዘገልበባ እሞ ሙሴ ከይተረፈ ከገልግል ዘይክእል ዝኾነ፣ ሎሚ ብመንፈስካ ክተገልግል፣ ንስኻ ብደበናኻ ክተገልግለና እግዚኣብሔር፣ ኣብ ኣሕዋተይ ኮንካ፣ ኣብ ከናፍሮም ኮንካ እግዚኣብሔር ኣቤ፣ ንሶም ክዝምሩ፣ ንሶም ከመስግኑ ከለዉ፣ ሕሙማት ክፍወሱ እግዚኣብሔር፣ ድኑሳት ክትስኡ፣ ሕቶታት ክምለስ፣ ጎይታ መንፈስ ቅዱስ ምስኦም ክትከውን፣ ኩሉ ሓሳባቶምን ኣእምሮኦምን ንስኻ ክትቋጻጸር፣ ንሕና ድማ ምስኦም ኮይንና ክነምልኽ፣ ንዓኻ ልዕል ክነብል፣ ክሰግድ፣ ጎይታ ብኹሉ ክትረድኣና ንጽሊ። ምስ ኣሕዋተይ ኩን እግዚኣብሔር፣ ኣብ ከናፍሮም ኩን፣ ኣብዚ ጉባኤ እግዚኣብሔር ኣቤ ብኹሉ ክበበና። ከበቡኒ ወከበቡኒ ብስም እግዚኣብሔር ክጸርጎም እየ ከም ዝበለ፣ ብመንፈስካ ክትከበና ጎይታ፣ ብመላእኽትኻ እግዚኣብሔር ክትከበና፣ ሓለዋና ንስኻ ኢኻ እሞ ጎይታ ነመስግነካ። እግዚኣብሔር ንባርኸካ፣ ልዕል ነብለካ። ብሽም የሱስ ኣሜን። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ኢየሱስ ክርስቶስ ጎይታ እዩ። ካብ ዘለናዮ ተንሲና ሕጂ ኸዓ ብመዝሙር ንእግዚኣብሔር ክነመስግኖ ክነምልኾ ኢና። እግዚኣብሔር ይመስገን። ሃሌሉያ። ለውሃትኩም ኣብ ኩሉ ይፈለጥ። ድሌትኩም ዘበለ ብጸሎትን ልማኖን ምስ ሰናይ ምስጋና ብእግዚኣብሔር ይፈለጥ እምበር ብገለ እኳ ኣይትጨነቁ ኢሉ የሱስ ክርስቶስ ጎይታ እዩ። ለውሃትኩም ኣብ ኩሉ ይፈለጥ። እግዚኣብሔር ቀረባ እዩ። ሃሌሉያ፣ ሃሌሉያ። ብሓደ ኮይንና ኸዓ ብዘይ ምሕረትካ ካልእ ኣይንፈልጥን ኢና እናበልና ንእግዚኣብሔር ክነመስግኖ ኢና። የሱስ ጎይታ እዩ። ሃሌሉያ። ሃሌሉያ፣ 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 ሃሌሉያ። ንእግዚኣብሔር ተቃነይሉ ኣሕዋተይ፣ ኣፍኩም ይከፈት። እግዚኣብሔር ይመስገን። ተመስገን ንበሎ። ምሕረትካ እየ ዘለኹ ንበሎ እግዚኣብሔር። ሃሌሉያ። ከምኡ እውን ንእመን ኣለና ናይ እግዚኣብሔር መንፈስ። ኣይፈልጥን እየ ብዘይ ምሕረትካ፣ ኣይፈልጥን እየ ብዘይ ፍቕርኻ፣ ኣይፈልጥን እየ ብዘይ ለውሃትካ፣ ኣነ ኣይፈልጥን እየ ብዘይ ሰናይካ። ህይወት የብለይን ብዘይ ህላውነትካ። ኣይፈልጥን እየ ብዘይ ምሕረትካ፣ ኣይፈልጥን እየ ብዘይ ፍቕርኻ፣ ኣይፈልጥን እየ ብዘይ ለውሃትካ። ኣነ ኣይፈልጥን እየ ብዘይ ሰናይካ። ህይወት የብለይን ብዘይ ህላውነትካ። ኣይፈልጥን እየ ብዘይ ምሕረትካ። ኣይፈልጥን እየ ብዘይ ፍቕርኻ። ኣይፈልጥን እየ ብዘይ ለውሃትካ። ኣነ ኣይፈልጥን እየ ብዘይ ሰናይካ። ህይወት የብለይን ብዘይ ህላውነትካ። ኦ፣ ቀረባይ ኢኻ። ኦ፣ ኩሉ ግዜ ዘይስእነካ። የሱስ ቀረባይ ኢኻ። የሱስ ኩሉ ግዜ ዘይስእነካ። ኦ፣ ቀረባይ ኢኻ። ኦ፣ ኩሉ ግዜ ዘይስእነካ። የሱስ ቀረባይ ኢኻ። የሱስ ኩሉ ግዜ ዘይስእነካ። ካብ ትንፋሰይ ንላዕሊ ኣዚኻ ትቐርብ መፍቀሪ። ካብ ትንፋሰይ ንላዕሊ ኣዚኻ ትቐርብ መፍቀሪ። ሰብ ፍቕሩ ብዘለዎ ይገልጽ፣ ሰብ ፍቕሩ ብዘኽእሎ ይገልጽ። ንስኻ ግን ህያዋይ መፍቀሪ፣ ህይወትካ ብምሕላፍ ገሊጽካ ፍቕሪ። የሱስ ግን ህያዋይ መፍቀሪ፣ ህይወትካ ብምሕላፍ ገሊጽካ ፍቕሪ። ኦ፣ ቀረባይ ኢኻ። ኦ፣ ኩሉ ግዜ ዘይስእነካ። የሱስ ቀረባይ ኢኻ። የሱስ ኩሉ ግዜ ዘይስእነካ። ካብ ትንፋሰይ ንላዕሊ ኣዚኻ ትቐርብ መፍቀሪ። ካብ ትንፋሰይ ንላዕሊ ኣዚኻ ትቐርብ መፍቀሪ። ሰብ ፍቕሩ ብዘለዎ ይገልጽ፣ ሰብ ፍቕሩ ብዘኽእሎ ይገልጽ። ንስኻ ግን ሓቀኛ መፍቀሪ፣ ህይወትካ ብምሕላፍ ገሊጽካ ፍቕሪ። የሱስ ግን ህያዋይ መፍቀሪ፣ ህይወትካ ብምሕላፍ ገሊጽካ ፍቕሪ። ኢራን ናብ ዓይኒ ማያ፣ እወ ብጽላት ትናፍቕ፣ ከምኡውን ነፍሰይ ንመንፈስካ፣ ወኣምላኽ ትጸምእ ኣላ። ንዝቐርበካ ዘይትርሕቕ፣ ንዝደልየካ ዘይትስኣን፣ ከምታ ዘለዋ ንዝቐርበካ ትቀባበሎ ብምሕረት፣ ከምታ ዘለዋ ንዝቐርበካ ትቀባበሎ ብምሕረት። ኢራናይ ማያ እወ ብጽምኣት ትናፍቕ፣ ብጽምኣት እትናፍቕ፣ ከምኡውን ነፍሰይ ንመንፈስካ፣ ወኣምላኽ ትጸምእ ኣላ። ንዝረጸካ ዘይትርህቅ፣ ንዝደልየካ ዘይትስኣን፣ ከምታ ዘለዋ ንዝቐርበካ ትቀባበሎ ብምሕረት። ኣብቲ ህልውናኻ ዝመልኦ፣ ኣብኡ ምሳኻ ምውዓል ነፍሰይ ጥዒምዋ ኣሎ። ኣብቲ ህላውነትካ ዝመልኦ፣ ኣብኡ ምሳኻ ምውዓል ነፍሰይ ጥዒምዋ ኣሎ። ኣብቲ ህላውናኻ ዝመልኦ፣ ኣብኡ ምሳኻ ምውዓል ነፍሰይ ጥዒምዋ ኣሎ። ቀረባ ኢኻ። ኩሉ ግዜ ዘይሰነካ የሱስ ቀረባ ኢኻ። የሱስ ኩሉ ግዜ ዘይሰነካ፣ ካብ ትንፋሰይ ንላዕሊ ኣዚኻ ትቐርብ መፍቀሪ፣ ካብ ትንፋሰይ ንላዕሊ ኣዚኻ ትቐርብ መፍቀሪ። ሰብ ፍቕሩ ብዘለዎ ይገልጽ፣ ሰብ ፍቕሩ ብዝኽእሎ ይገልጽ። ንስኻ ግን ህያዋይ መፍቀሪ፣ ህይወትካ ብምሕላፍ ገሊጽካ ፍቕሪ። የሱስ ግን ህያዋይ መፍቀሪ፣ ህይወትካ ብምሕላፍ ገሊጽካ ፍቕሪ። ቀረባ ኢኻ። ኩሉ ግዜ ዘይስእነካ የሱስ ቀረባ ኢኻ። የሱስ ኩሉ ግዜ ዘይስእነካ። ቀረባ እዩ የሱሰይ ቀረባ፣ ቀረባ እዩ ዘይፍለ ካባይ፣ ቀረባ እዩ ንሱ ዓለም ንላዕሊ፣ ቀረባ እዩ ስለይ ዝዓሊ፣ ቀረባ እዩ የሱሰይ ቀረባ፣ ቀረባ እዩ ዘይፍለ ካባይ፣ ቀረባ እዩ ንሱ ካብ ማንም ንላዕሊ፣ ቀረባ እዩ ስለይ ዝዓሊ፣ ቀረባ እዩ የሱሰይ ቀረባ፣ ቀረባ እዩ ዘይፍለ ካባይ፣ ቀረባ እዩ ንሱ ካብ ማንም ንላዕሊ፣ ቀረባ እዩ ስለይ ዝዓሊ። ቀረባ ኢኻ። ኩሉ ግዜ ዘይስእነካ የሱስ ቀረባ ኢኻ። የሱስ ኩሉ ግዜ ዘይስእነካ። ኣይሰነካ። ኦ፣ ቀረባ ኢኻ። ኦ፣ ኩሉ ግዜ ዘይሰነካ። የሱስ ቀረባ ኢኻ። የሱስ ኩሉ ግዜ ዘይሰነካ። ኣብቲ ህልውናኻ ዝመልኦ ኣብኡ ምሳኻ ምውዓል ነፍሰይ ጥዒምዋ ኣሎ። ኣብቲ ህልውናኻ ዝመልኦ ኣብኡ ምሳኻ ምውዓል ነፍሰይ ጥዒምዋ ኣሎ። ኣብቲ ህልውናኻ ዝመልኦ ኣብኡ ምሳኻ ምውዓል ነፍሰይ ጥዒምዋ ኣሎ። ኣብቲ ህልውናኻ ዝመልኦ ኣብኡ ምሳኻ ምውዓል ነፍሰይ ጥዒምዋ ኣሎ። ረሳለይ ሁሉን ነገር ኣምልኮ ስጀምር ተዋለ ያስጨነቀኝን ሳየው ፊት ረሳለሁ፣ ረሳለሁ ሁሉን ነገር ኣምልኮ ስጀምር ተዋለ ያስጨነቀኝ ሳየው ፊት ረሳለሁ፣ ረሳለሁ ሁሉን ነገር ኣምልኮ ስጀምር ተዋለ ያስጨነቀኝን ሳየው ፊት ረሳለሁ፣ ረሳለሁ። ሃሌሉያ። ሁሉን ነገር ኣምልኮ ስጀምር ተዋለ ያስጨነቀኝ ሳየው ፊት ህልውና፣ ህልውናህ መገኘት፣ መገኘት፣ ህልውና፣ ህልውና፣ ህልውናህ መገኘት፣ መገኘት ሁሉ ነገሬ ነው። መልስ ያገኘሁበት የዓለም ቅኝት በሕይወት ምኖርበት ሁሉ ነገሬ ነው። መልስ ያገኘሁበት የዓለም ቅኝት በሕይወት ምኖርበት ረሳለሁ ሁሉም ነገር አምልኮ ስጀምር ተዋለ ያስጨነቀኝን ሳየው ፊት ረሳለሁ፣ ረሳለሁ ሁሉን ነገር አምልኮ ስጀምር ተዋለ ያስጨነቀኝ ሳየው ፊት ህልውና፣ ህልውና መገኘት፣ ህልውና፣ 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 መገኘት፣ መገኘት፣ ህልውና፣ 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 መገኘት፣ መገኘት፣ ሁሉ ነገር ነው መልስ ያገኘሁበት የዓለም ቅኝት በሕይወት ምኖርበት ሁሉ ነገር ነው መልስ ያገኘሁበት የዓለም ቅኝት በሕይወት ምኖርበት። ጠልቄ መሄድ እፈልጋለሁ። ኢሎም ንኣምላክ ክረኽቦ ዝደሊ ኣሕዋት። ሃሌሉያ። ላይ ላዩ መሄድ ይቅርብኝና ይስጠም ሕይወቴ በህልውና፣ ይስጠም ሕይወቴ በህልውና። ጠልቄ መሄድ እፈልጋለሁ። የኔ እርካታ ያንተ ክብር ነው። ላይ ላዩ መሄድ ይቅርብኝና ይስጠም ሕይወቴ በህልውና፣ ይስጠም ሕይወቴ በህልውና። መንፈስ ቅዱስ፣ መንፈስ ቅዱስ፣ ሙዳይን ተቆጣጠረ፣ ሌላ ሕይወት አይኑረኝ። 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 ጠልቄ መሄድ እፈልጋለሁ። የኔ እርካታ ያንተ ክብር ነው። ላይ ላዩ መሄድ ይቅርብኝና ይስጠም ሕይወቴ በህልውና፣ ይስጠም ሕይወቴ በህልውና። መንፈስ ቅዱስ፣ መንፈስ ቅዱስ፣ ሙዳይን ተቆጣጠረ፣ ሌላ ሕይወት አይኑረኝ። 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 ኣብቲ ህልውናኻ ዝመልኦ ኣብኡ ምሳኻ ምውዓል ነፍሰይ ጥዒምዋ ኣሎ። ኣብቲ ህልውናኻ ዝመልኦ ኣብኡ ምሳኻ ምውዓል ነፍሰይ ጥዒምዋ ኣሎ። ኣብኡ ምሳኻ ምውዓል ነፍሰይ ጥዒምዋ ኣሎ። ኣብኡ ምሳኻ ምዃን ነፍሰይ እዚ መንፈስ እዚ ይምላኣና ዶ ኣሕዋተይ? ካብ መዓልቲ ናብ መዓልቲ፣ ካብ ዕለት ናብ ዕለት፣ ካብ ሰዓት ናብ ሰዓት፣ እቲ እግዚኣብሔር ብኣና ክገብሮ ዝደለየ ዘግብር ናይ እግዚኣብሔር መንፈስ ኣሕዋተይ፣ ናይ እግዚኣብሔር መንፈስ የድልየና። ኣብቲ እግዚኣብሔር ንዓና ብኣና ክፍጽሞ፣ ኣብ ዘመን ህይወትና ብኣና ክገብሮ ዝደለየ ነገር ክገብር፣ ዕለት ዕለት በዚ መንፈስ ክንምላእ የድልየና እዩ። ኣብቲ ናይ እግዚኣብሔር ምኽሪ ዘእቱ፣ ኣብቲ እግዚኣብሔር ዝደለየና ቦታ ዘርክበና ናይ እግዚኣብሔር መንፈስ። ሃሌሉያ! ኢየሱስ ጎይታ እዩ። ነዚ መንፈስ እዚ ኩሉ ግዜ ክንጸምኦ ኣለና። ምኽንያቱ ኣይ ብሓይሊ ኣይ ብክእለት፣ ብመንፈስ እግዚኣብሔር እዩ። ሃሌሉያ! መሊስና ንእግዚኣብሔር ክንቀርብ ኢና ብመዝሙር ኣብ ቅድሚ እግዚኣብሔር ኣሕዋት። ግና ስለ መዝሙር ጥራሕ ዘሚርና ኣይንወጽን ኢና። በዚ መዓልቲ እዚ እግዚኣብሔር ንህዝቡ ክገብሮ ዝደለየ ነገር ኣሎ፣ ክዛረቦ ዝደለየ ነገር ኣሎ፣ ክዛረቦ። ክምዕዶ ዝደለየ ነገር ኣሎ። ስለዚ እግዚኣብሔር ከምኡ ዶ ይግበር ኣብ ማእኸልና? ኢየሱስ ክርስቶስ ጎይታ እዩ። ከምቲ ንፈርዖን ዝተባህለሉ ኢየሱስ ጎይታ እዩ። ህዝበይሲ ከምልኸኒ ልቐቆ ተባሂሉ ተጻሒፉ ኣሎ እዩ። ንህዝቢ ኣምላኽ ብዝተፈላለየ ምኽንያት ዝሓዘ ሎሚ ብስልጣን ወዲ ኣምላኽ ክልቀቕ ንጽሊ ኣለና። ቦታ ኣነ ኣይተሓዝን እየ እስከ በሉ ኣሕዋተይ። ኣነ ኣይተሓዝን እየ። ኣብቲ እግዚኣብሔር ዝበለለይ ኣብኡ ክርከብ እየ። ኣብቲ እግዚኣብሔር ዝደለየለይ ኣብኡ ክርከብ እየ። ኣሕዋተይ ክንዝምር ከለና እንዳተረዳእና ክንዝምር ኢና። ብዝተፈላለየ ድኻም ንሓልፍ ንኸውን ኢና። ደጊም ብኹሉ ከምዚ ኸማና ዝተፈተነ፣ ደጊም ብዘይ ሓጢኣት ብኹሉ ከምዚ ኸማና ዝተፈተነ ሊቀ ካህን ኣለና ይብል ናይ እግዚኣብሔር ቃል። እግዚኣብሔር ይመስገን። ብድኻምና ክድንግጸልና ክእል ሊቀ ካህናት እምበር ደይድንግጸልና ሊቀ ካህን የብልናን። ሃሌሉያ። ስለዚ ኢሉ ምሕረት ምእንቲ ክንቅበል ንግዜ ጸበባና ዝኸውን ረድኤት ከዓ ክንረክብሲ ብትብዓት ናብ ዝፋን ጸጋ እግዚኣብሔር ንቕረብ ኢሉ ናይ እግዚኣብሔር ቃል። ሃሌሉያ። ሎሚ ናበይ መጺና ኣለና? ናብ እግዚኣብሔር። ሰሚዕና ርኢና ኣይኮንናን ንኸይድ፣ ተቐቢልና ክንከይድ ኢና። ንዘመንና ዘድልየና፣ ንዘመንና ዘድልየና፣ ብግዜ ጸበባ ዝኸውን ረድኤት ዘድልየና ሎሚ ተቐቢልና ክንወጽእ ኢና። የሱስ ጎይታ እዩ። ቀሪብካ ጥራሕ ኣይክየድን እዩ። ኣሜን። መጺኻ ጥራሕ ኣይክየድን እዩ። ናብ እግዚኣብሔር ክትመጽእ ከለኻ ተቐቢልካ ኢኻ ትኸይድ። ናብ እግዚኣብሔር ክትቀርብ ከለኻ ረኺብካ ኢኻ ትኸይድ። ሎሚ እዚ ክኾን እጽሊ ኣለኹ ኣሕዋተይ። ናይ እግዚኣብሔር መንገዲ በበይኑ እዩ። ኢየሱስ ጎይታ እዩ። ንመን ኣበይ ይዛረቦ፣ ንመን ኣበይ ይረኽቦ ኣይፍለጥን እዩ። እግዚኣብሔር ድዛረብ ኣምላኽ ምዃኑ ግን ንኣምን ኢና። እግዚኣብሔር ድዛረብ ኣምላኽ ምዃኑ ግን ንኣምን ኢና። ሎሚ ንነፍሲ ወከፍ ሰብ፣ ሓደ ሰብ ኣብዚ ጉባኤ እዚ ከይረኸበ ከይወጽእ ብሽም የሱስ ይብል ኣለኹ ኣነ። ከም ዝኣተወቶ ከይትምለስ ይብል ኣለኹ ኣነ። ጸጋ ረኺባ ትውጻእ ይብል ኣለኹ። ሓይሊ ረኺባ ትውጻእ ይብል ኣለኹ። ኣይንተሓዝን ኢና። የሱስ ጎይታ እዩ። ኣይንተሓዝን ኢና። ብጭንቀት ኣይንተሓዝን ኢና። ብፍርሂ ኣይንተሓዝን ኢና። ብዲፕሬሽን ኣይንተሓዝን ኢና። ብምሕላል ኣይንተሓዝን ኢና። ብተስፋ ምቑራጽ ኣይንተሓዝን ኢና። ኢየሱስ መቃብር ኣይሓዞን፣ ጸልማት ኣይሓዞን፣ ሞት ኣይሓዞን፣ ሲኦል ኣይሓዞን። ንሕና ኸ ኣይንተሓዝን ኢና። ኣይንተሓዝን ኢና። ሎሚ እውጅ ኣለኹ፣ ተዛረብኩ፣ ስለዚ በልኩ። ሃሌሉያ። ኣብዚ እምነት እዚ ኮይና ክንዝምር ኢና። የሱስ ክርስቶስ ጎይታ እዩ። እዚ መዝሙር ኣብዚ ክጸሓፈልና እዩ። እንዳንበብና ብሓንሳብ ክንዝምር ኢና። ኣሜን። ንሊቀ ካህንና ኢየሱስ። ላባዲናማ ሴፓ ክራዱማስ። ሃሌሉያ። ሊቀ ካህንና ኢየሱስ። ኣብቲ ልዑል ኣፍሰስክዎ ነፍሰይ፣ ዘምር ዘምር ይብለኒ ኣሎ ውሽጠይ። ክብሪ ክህቦ ተቓንዩ ኣሎ ልበይ፣ እቲ ብሓይሊ ህይወት መባእ ዝኾነ ብዘይ ሓጢኣት ደው ዝበለ ኣሎ ሊቀ ካህን፣ ንሱ ዘሕሰረ ክዝምረሉ እየ ገና። ኣብቲ ልዑል ኣፍሰስክዎ ነፍሰይ፣ ዘምር ዘምር ይብለኒ ኣሎ ውሽጠይ። ክብሪ ክህቦ ተቓንዩ ኣሎ ልበይ፣ ነቲ ብሓይሊ ህይወት መባእ ዝኾነ ብዘይ ሓጢኣት ደው ዝበለ ኣሎ ሊቀ ካህን፣ ንሱ ዘሕሰረ ክዝምረሉ እየ ገና። ኣብቲ ልዑል ኣፍሰስክዎ ነፍሰይ፣ መባእ ዝኾነ ብዘይ ሓጢኣት ደው ዝበለ ኣሎ ሊቀ ካህን ርእሱ ዘሕሰረ ክዝምረሉ የገና። ሃሌሉያ መሊሱ ይኽበረለይ ጎይታ የሱስ ልዕል ልዕል ይበለለይ። ሃሌሉያ መሊሱ ይኽበረለይ ጎይታ የሱስ ልዕል ልዕል ይበለለይ። ሃሌሉያ መሊሱ ይኽበረለይ ጎይታ የሱስ ልዕል ልዕል ይበለለይ። እስከ ብእልልታ ሃሌሉያ። ዘላለም ክብሪ ንኣምላኸይ፣ ልዕል ልዕል ንፈትወይ የብል ጥዑም ጨናታት ካብ ውሽጠይ ንስሙ የፍስስ ነቲ ክሳዕ መስቀል ዝተዓገሰ ከም ማዕረግ ገንሸል ዝቐረበ ኣሎ ናይ ይሁዳ ኣንበሳ ማሕተም ዝፈትሐ ክዝምረሉ የገና። ዘላለም ክብሪ ንኣምላኸይ፣ ልዕል ልዕል ንፍትወይ የብል ጥዑም ጨናታት ካብ ውሽጠይ ንስሙ የፍስስ ነቲ ክሳዕ መስቀል ዝተዓገሰ ከም ማዕረግ ገንሸል ዝቐረበ ኣሎ ናይ ይሁዳ ኣንበሳ ማሕተም ዝፈትሐ ክዝምረሉ የገና። እንታይ ይሕዘኒ ከይህቦ ምስጋና፣ እንታይ ይሕዘኒ ከይህቦ እልልታ፣ እንታይ ይሕዘኒ ከይህቦ ኣምልኾ፣ እንታይ ይሕዘኒ ከይህቦ ሽብሸባ፣ እንታይ ይሕዘኒ ከይህቦ ምስጋና፣ እንታይ ይሕዘኒ ከይህቦ እልልታ፣ እንታይ ይሕዘኒ ከይህቦ ኣምልኾ፣ እንታይ ይሕዘኒ ከይህቦ ሽብሸባ። እልልታ። መንፈስ ቅዱስ። ተወቅሐ ከመስግን፣ ተቐተረ ከመስግን፣ ተወቅሐ ከመስግን፣ ተቐተረ ከመስግን፣ ተመሰየ ተጠመተ ክተበለ፣ ኦ፣ ክተበለ ከመስግን፣ ምስጋና እዩ ቋንቋ። ተወቅሐ ከመስግን፣ ተቐተረ ከመስግን፣ ተወቅሐ ከመስግን፣ ተቐተረ ከመስግን፣ ተመሰየ ተጠመተ ክተበለ፣ ኦ፣ ክተበለ ከመስግን፣ ምስጋና እዩ ቋንቋ። ኩሉ ግዜ ምስጋናይ ቀጻሊ፣ ኩሉ ግዜ ምስጋናይ ፈልፋል፣ ስለ ዝኾንካ፣ ስለ ዝኾንካ እግዚኣብሔር ከኣሊ። ኩሉ ግዜ የቀጽል ምስጋናይ፣ ኩሉ ግዜ የፈልፍል ምስጋና፣ ስለ ዝኾንካ፣ ስለ ዝኾንካ እግዚኣብሔር ኤልሻዳይ። ኩሉ ግዜ የቀጽል ምስጋናይ፣ ኩሉ ግዜ የፈልፍል ምስጋና፣ ስለ ዝኾንካ፣ ስለ ዝኾንካ እግዚኣብሔር ኤልሻዳይ። ከመስግን ተዓረፈ፣ ከመስግን ጸጥ በለ፣ ከመስግን ተዓረፈ፣ ከመስግን ተተላለየ ማንጸጎም እንተበለ፣ ኦሆ እንተበለ ከመስግን፣ ምስጋና እዩ ቋንቋ። ኩሉ ግዜ ምስጋናይ ቀጻሊ፣ ኩሉ ግዜ ምስጋናይ። ኩሉ ግዜ የቐጽል ምስጋናይ፣ ኩሉ ግዜ የፈልፍል ምስጋና ስለ ዝኾንካ፣ ስለ ዝኾንካ እግዚኣብሔር ተስፋ። ሃሌሉያ። ጎይታ ይግረም ኣለኹ በሰራርሓኻ፣ የሱስ ይድነቕ ኣለኹ በሰራርሓኻ። ጎይታ ይግረም ኣለኹ በሰራርሓኻ፣ የሱስ ይድነቕ ኣለኹ በሰራርሓኻ። ስራሕካ ፍሉይ እዩ፣ ግብሪ ኣእዳውካ ድንቂ እዩ። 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 ከመይ፣ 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 ከመይ ዝበልካ ኣምላኽ ኢኻ፣ ይግረም ኣለኹ ብኣኻ። ከመይ፣ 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 ከመይ ዝበልካ ኣምላኽ ኢኻ፣ ይግረም ኣለኹ ብኣኻ። ከመይ፣ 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 ከመይ ዝበልካ ኣምላኽ ኢኻ። ሲነጋ ሲመሽም ኩሉ ግዜ ማስታውስም ከልቤ የማይጠፋው ዘላለማዊ ፍቅር ነው። ሲነጋ ሲመሽም ኩሉ ግዜ ማስታውስም ከልቤ የማይጠፋው ዘላለማዊ ፍቅር ነው። ምስጋና ማደሪያህን ይምላ፣ ኣምልኮ ማደሪያህን ይምላ፣ እልልታ ማደሪያህን ይምላ። ኣሜን፣ ኣሜን። ምስጋና ማደሪያህን ይምላ፣ ኣምልኮ ማደሪያህን ይምላ፣ እልልታ። ኣሜን፣ ኣሜን። ሲነጋ ሲመሽም ሁሉ ጊዜ ማስታውሰው ከልቤ የማይጠፋው ዘላለማዊ ፍቅርህ ነው። ሲነጋም ሲመሽም ሁሉ ጊዜ ማስታውሰው ከልቤ የማይጠፋው ዘላለማዊ ፍቅርህ ነው። ምስጋና ማደሪያህን ይምላ፣ ኣምልኮ ማደሪያህን ይምላ፣ እልልታ። ኣሜን፣ ኣሜን። ምስጋና ማደሪያህን ይምላ፣ ኣምልኮ ማደሪያህን ይምላ፣ እልልታ ማደሪያህን ይምላ። ኣሜን፣ ኣሜን። ኦ ንረድኤተይ፣ ኦ ምልልናኻ፣ ኦ ሰማያት፣ ኦ ደበናታት፣ ኦ ዝተወጻእካ፣ ኦ መን ይመስለካ? መን፣ መን ይመስለካ? መን፣ መን፣ መን ይመስለካ? መን፣ መን፣ መን ይመስለካ? መን፣ መን ይመስለካ? መን፣ መን ይመስለካ? መን፣ መን ይመስለካ? ክፈትሖ ብቑዕ፣ ነቲ መጽሓፍ ክግንጽሎ ናይ ይሁድ ኣንበሳ ኢየሱስ ወዲ ኣምላኽ ክብሪ ይግብኦ እዩ፣ ዕልልታ ይግብኦ እዩ፣ ምስጋና ይግብኦ እዩ። ንሱ ምስጋናና፣ ኣምልኾና፣ መዝሙርና ክወስድ በይኑ ብቑዕ እዩ። ሃሌሉያ። ነኽብረካ ኣለና መንፈስ ቅዱስ። ተባረኽ። ሃሌሉያ። እግዚኣብሔር ይባርኩም። ኢየሱስ ጎይታ እዩ። እስከ ሕጂ ኸዓ ስለ ሃገርናን ስለ ምድርናን ኣብ ዘለናዮ ኮይና ርእስና ዲና ሓንሳብ ክንጽሊ ኢና። የሱስ ክርስቶስ ጎይታ እዩ። እስከ ንዘክራ እስከ ነታ ምድሪ። ሃሌሉያ። ናይታ ምድሪ ተስፋ እግዚኣብሔር እዩ። ጎይታ የሱስ ክርስቶስ ንሱ ናይ ኩሉ ግዜ ሓያል እዩ። ጎይታ የሱስ ክርስቶስ እሱ ናይ ኩሉ ግዜ ጀግና እዩ። ጎይታ የሱስ ክርስቶስ እሱ ካብ ዘመናት ንዘመናት፣ ካብ ዘመናት ንዘመናት ቃሉ ከይተተሓዘ ዝመጸ ንጉስ ንሱ ጥራይ እዩ። ሃሌሉያ። ተስፋ ምድርና የሱስ ክርስቶስ እዩ። ሃሌሉያ። ኣብ ካልእ ኣይንውከልን ጎይታ። ኣብ ሓላፊ ነገር ኣይንውከልን ጎይታ። መሰረታዊ ለውጢ ናይታ ምድሪ ጎይታ ካባኻ እዩ እሞ እግዚኣብሔር ኣቦ ንዓኻ የሕሊፍና ንህቦ። እዚ ኸዓ እግዚኣብሔር ኣብ ግዜኡ ጽቡቕ ስለ ትገብሮ ንኣምነካ ብሽም የሱስ ክርስቶስ ኣሜን። እንቋዕ ብደሓንን ብሰላምን መጻእኹም። ሓደሽቲ ኣጋይሽ እንተለኹም ንዓኻትኩም ዝግባእ ኣቀባብላ ምእንቲ ክንገብረልኩም ስምኩምን ካበይ ከም ዝመጻእኹምን እንድሕር ደኣ ነጊርኩምና ደስ ይብለና። የሱስ ጎይታ እዩ። ኣጋይሽ እንተለኹም ንምልክት ኢድኩም ኣርእዩኒ እሞ ክንላለየኩም። ኦኬ ሓወይ፣ ስምካን ካበይ ከም ዝመጻእካን ማይክሮፎን ሃቡ። ስመይ ዓወት ብርሃነ ይበሃል። ካብ ኣዲስ ኣበባ ካብ መጽእ። ዓወት ብርሃነ፣ እንቋዕ ደሓን መጻኻ። ሓዉ ንሜሮን ይመስለኒ፣ ሓቀይ ምሽ? እንቋዕ ሓጎሰካ ሜሮን፣ የሱስ ጎይታ እዩ። ካልእ ሓደሽቲ ኣጋይሽ እንተለኹም ንምልክት ኢድኩም ኣርእዩኒ ክንላለየኩም ቅድሚ ናብ ካልእ መተንባህታ ምሕላፍና። ኦኬ ሓወይ፣ ስምካን ካበይ ከም ዝመጻእካ? ሲራክ ሰመረ እበሃል። ካብ ኣዲስ ኣበባ ምስ በዓልቲ ቤተይ ቤርሳቤል ኣሚና ወድና ምናሴ ሲራክ መጺና። ሲራክ ካብ ኣዲስ ኣበባ፣ እንቋዕ ደሓን መጻኻ። ሰላም ንዓኹም። ቤርሳቤል ይበሃል፣ ካብ ኣዲስ ኣበባ መጺእ። ኢየሩሳሌም ካብ ኣዲስ ኣበባ፣ እንቋዕ ደሓን መጻኺ። ካልእ ሓደሽቲ ኣጋይሽ እንተለኹም ኦኬ፣ ስምኩምን ካበይ ከም ዝመጻእኹምን ክትነግሩና። ሽመይ ክብረኣብ ተኽሉ ይበሃል። ካብ ፐኒኤል ቤተክርስትያን ካብ ዩጋንዳ ኢና መጺና። ሰሙንና ጌርና ምስ ስድራ ቤተይ። ጎይታ ይባረኩም። ኦኬ፣ እንቋዕ ደሓን መጻኹም። ዘ ሆል ፋሚሊ እንቋዕ ደሓን መጻኹም። ካልእ ጋሻ እንተሎ፣ ካልእ ጋሻ እንተሎ ቅድሚ ናብ ካልእ መተንባህታ ምሕላፍና ሓደሽቲ እንተለኹም ንምልክት ኢድኩም ኣርእዩ። ኦኬ፣ ካልእ ኩላትና ሰብ ገዛ ኢና መስለኒ፣ እንተደይ ተጋገ የብልናን፣ ሓቀይ ምሽ? ኦኬ፣ የሱስ፣ እስከ ነቶም ኣጋይሽ እንቋዕ ደሓን መጻኹም እስከ በልዎም። የሱስ ክርስቶስ ጎይታ እዩ። እዚ ዘለናዮ ቦታ ፐኒኤል ቤተክርስትያን እዩ ዝበሃል። ንምዝኽኻር ዝኣክል እቲ ሰሙናዊ መተንባህታና ክንነግር ኢና። ሰሉስን ዓርብን ንግሆ ወጋሕታ ካብ ሰዓት 5 ስጋብ ሰዓት 6 ብዙም ዝግበር ጸሎት ኣሎ። ኣብ ገዛና ኮይና ንጽሊ ኢና። ኩላትና ኣብዚ ቦታ እዚ ንሕበር። እቲ ሰሉስ ንኹሉ ሰብ ዝምልከት ኮይኑ፣ እቲ ዓርቢ ግን ንደቂ ኣንስትዮ ጥራይ ዝምልከት እዩ። ከምኡ እውን ረቡዕ ካብ ሰዓት 6 ስጋብ ሰዓት 8 ኣብዚ እንዳጸለዩ ንደገ ወፂኦም ዝምስክሩ ኣሕዋት ኣለዉ። ኣብዚ ክትሓብሩ ትደልዩ እቲ ኣፍ ደገ ክፉት እዩ። ከምኡ እውን ዓርቢ ደቅና ካብ 13 ዓመት ንላዕሊ ዘለዉ ንዓቶም ዝተዳለወ ናይ እንግሊዝኛ ፕሮግራም ስለ ዘሎ ኣብዚ ቦታ እዚ ደቅና ዓርቢ ሰዓት 6 ንልኣኮም። ከምኡ እውን ቀዳም ካብ ሰዓት 5 ስጋብ ሰዓት 8 ናይ ቃል ኣምላኽን ናይ ጸሎትን ግዜ ስለ ዘለና ኣብዞን እንዳመጻና ንሕበር። ከምኡ እውን ከምዚ ትሪእዎ ዘለኹም ሰንበት ናይ ሰለስተ እብረ ፕሮግራም ኣሎና። እቲ ቀዳማይ እብረ ሰዓት 9 ዝጅምር እዩ። እቲ ካልኣይ 11 ፈረቓን ዝጅምር እዩ። እቲ ሳልሳይን ናይ መወዳእታን ከዓ ሰዓት 5 ዝጅምር ኮይኑ ንመንእሰያት ዘተኮረ እዩ። ኢየሱስ ክርስቶስ ጎይታ እዩ። እዚ እንድሕር ደኣ ኢለ እቲ ፍሉይ መተንባህታና ከዓ ንዑኻ ሕጂ ክንነግር ኢና። ኢየሱስ ክርስቶስ ጎይታ እዩ። 8 ታሕሳስ ኣብ ገገዛ ዝግበር ምሳሕ ስለ ዘሎ ከምቲ ኩሉ ግዜ ዓመት ዓመት ንገብሮ እዩ። ስለዚ ነዚ ጉዳይ እዚ ቤትኩም ከፊትኩም ክትህቡ እትደልዩ ድሓር ድሕሪ ፕሮግራም ንገዛኢ ርኸቡ። ኢየሱስ ክርስቶስ ጎይታ እዩ። ኣብኡ ብሓባር ኮይንና እንላለየሉ፣ ምሳሕ እንበልዓሉ፣ ምስክርነት ንሰምዓሉ ግዜ፣ ንኣምላኽ እነምልኸሉ ግዜ እዩ። ስለዚ ኩላትና ፕሮግራምና ሰሪዕና ንምጻእ። እቶም ቤትኩም ከፊትኩም ክትህቡ እትደልዩ ከዓ ከይደንጎኹም ኣብ ገዛኢ ተመዝገቡ እሞ ብኡ ከዓ እቲ ኩሉ ነገራት ምእንቲ ክንሰርዕ። ኢየሱስ ክርስቶስ ጎይታ እዩ። ከምኡውን ከምቲ ዝሓለፈ ሰሙን ዝተነገረና ደቅኹም ዕሸላት ክትባርኹ እትደልዩ ጽባሕ ሰንበት ንዖም ዝኸውን ኣገልግሎት ስለ ዘሎ ደቅኹም ኣብዚ ቦታ እዚ ሒዝኩም ክትመጹ፣ ቅድሚ ናብዚ ቦታ እዚ ምምጻእኹም ግን ሕጂ እውን ደጊምኩም ናብ ገዛኢ ክትምዝገቡ ደጊምና ንሕብር። ኢየሱስ ክርስቶስ ጎይታ እዩ። ከምኡ እውን ንዕለት 23 ሕዳር ንመንእሰያት ኣብ ኩሉ ቦታታት ዘለዉ ብናይ ትግርኛ ሕብረት ስለ ዘለዎም ኣብዚ ቦታ እዚ ኢየሱስ ክርስቶስ ጎይታ እዩ። ከንብባ ትሕሸኒ መስለኒ። ንዕለት 23 ሕዳር ብናይ ካልጋሪ ትግርኛ ቤተ ክርስቲያን ፌሎሺፕ ዝተዳለወ ናይ መንእሰያት ኣብ ማእከል ሰርቢ ማለት ኣብቲ ብቐዳማይ ዝተገብረሉ ካብ ሰዓት 4 ስጋብ ሰዓት 8 ድሕሪ ቀትሪ ክህሉ እዩ። ስለዚ ኩልኹም መንእሰያት ከምኡውን ካልእ ኣጋይሽ እንዳዓደምኩም ኣብ ዝተባህለ ቦታ ክትርከቡ ቤተ ክርስቲያን ተተሓሳስብ። ከምኡውን ራብዓይ መተንባህታና ዝመጽእ ዘሎ ሰንበት ዘገልግለና ፓስተር ሜል እዩ። ስለዚ ብእንግሊዝኛ ስለ ዘገልግለና እንግሊዝኛ ዝዛረቡ ሰባት ዓዲምኩም ክትመጹ ነዘኻኽረኩም። የሱስ ጎይታ እዩ። ሎሚ ምሸት እቲ ብመንእሰያት ዝግበር ዝነበረ ናይ ሰዓት 5 ፕሮግራም መንእሰያትና ካብዚ ከተማ እዚ ወፂኦም ስለ ዘለዉ እቶም በዚ ኦንላይን ትከታተሉና ዘለኹም ሰባት ሎሚ መዓልቲ ሰዓት 5 እቲ ናይ መንእሰያት ፕሮግራም ኣብዚ ቦታ እዚ ኣይክግበርን እዩ። እግዚኣብሔር ይባርኩም። ሕጂ ስለ ኩሉ ህያባትና እንጽልየሉ ግዜ እዩ። እሺ፣ ንጸሊ። ቅዱስን ህያውን ዝኾንካ ኣምላኽና ብሽም የሱስ ወድኻ ነመስግነካ ኣለና። እግዚኣብሔር ወይ ዓቢ ኢኻ እሞ ተመስገን። ስለዛ መዓልቲ እዚኣ ነመስግነካ ኣለና። ከምዚ ኢልና ናብ ቤትካ ክነምልኽ፣ ክንውድስ፣ ክንቅድሰካ ናብዚ ካባኻ ፈቓድካ ስለ ዝኾነ ተመስገን። ምሕረትካ እዩ በዚሕልና እሞ ነመስግነካ ኣለና። ኣባየ ሕጂ ድማ በቲ ዝሃብካና ህያብ ፍታውካ እዩ እሞ ፈቲና ክንህብ ስለ ዝፈተኻ ጎይታ ኣመስግነካ ኣለኹ። እግዚኣብሔር ካብቲ ዘውፀናዮ መጠን ዓዚዝካ ስለ ትባርኻና ተመስገን። ጎይታይን ኣምላኸይን ሕጂ ድማ ተረፈ ግዜናን ሰዓትናን ኩሉ ናባኻ ንበካ ኣለና። ብነገር ኩሉ ስምካ ዝተባረኸ ይኹን ብሽም የሱስ ኣሜን። ይግብኣካ እዩ ተመስገን፣ ይግብኣካ እዩ ተመስገን። ጺርካኒ ኣለኻ ክእልልካ ደው ኢለ ኣለኹ ኣብቲ ያው ቃልካ ተተኺለ ኣለኹ ኣብቲ ያው ቃልካ ፂርካኒ ኣለኻ ካብ መዓልቲ ንመዓልቲ ብምሕረት። እግዚኣብሔር ብቓሉ ገይሩ ክዛረበና፣ ኩላትና ብምጽብባይ መንፈስ ኮይንና ኣምላኽ በዛ ሰዓት እዚኣ ዝብለና፣ በዛ ረፍዲ እዚኣ ዝብለና፣ በዚ መዓልቲ እዚ ዝብለና ከም ክቅበሉ ዝተዳለዉ ሰባት ከምኡ ንበሃል ነይርና ምሽ? ኣብ ኣምላኽ መጺኻ ተቐቢልካ ኢኻ ትኸይድ። ንረድኤትና ዝኸውን ምሕረት፣ ንረድኤትና ዝኸውን ጸጋ፣ ሕጂ ድማ ብቓሉ ገይሩ ኸዓ እግዚኣብሔር ክህበና ልዑል ቃሉ ይህብ እዩ ኢሉ ኣሎ ቃል እግዚኣብሔር። እቲ ልዑል ሲ ቃሉ ይህብ እዩ። ኣምላኸይ በዛ ሰዓት እዚኣ ኣነ ድማ ክቕበል መጺአ ኣለኹ ንበሎ። ሃሌሉያ። ጎይታ መንፈስ ቅዱስ ኣባኻ ንቐርብ ኣለና። ከም ተምሃሮ ኾይንና እግዚኣብሔር ኣብ እግርኻ መጺና ኣለና። እንሆ እቲ ዘስተምህር ጽቡቕ መንፈስ ሃብካዮም ተባሂሉ ኣሎ። መንፈስካ ክትበና ዘስተምህረና መንፈስ፣ ናብ ኩሉ ሓቂ ዘበለ ዝመርሓና መንፈስ እግዚኣብሔር በዛ ሰዓት እዚኣ ኣብ ነፍሲ ወከፍና እዚ መንፈስ እዚ ክኸውን እጽሊ ኣለኹ። ጎይታ መንፈስ ቅዱስ ብቓልካ ጌርካ ተዛረበና። ሓደ ሰብ እኳ ከይተዛረብካዮ እግዚኣብሔር ካብ ማእከልና ከይወፅእ ንነፍሲ ወከፍና ንስኻ ተዛረበና። ብዘድልየና ዘበለ፣ በቲ ዝተጸበናካ ዘበለ ኩሉ እግዚኣብሔር ሕጂ ክትራኸበና እጽሊ ኣለኹ። መንፈስ ቅዱስ ንዓኻ ነዚ ጉባኤ እዚ የረክቦ ኣለኹ። ንዓኻ ነዚ ህዝቢ እዚ የረክቦ ኣለኹ። ንገዛእ ርእሰይ ድማ ንዓኻ እግዚኣብሔር ኣሕሊፈ ሂበካ ኣለኹ። ኣንደበተይ ንስኻ ክትቆጻጸሮ እግዚኣብሔር ዝጠቅም ዘበለ ኩሉ ዝምህረካ ተባሂሉ ኣሎ እሞ እግዚኣብሔር ንስኻ ዝጠቅም ጥራሕ ስለ ትምህረና ጎይታ ክብሪ ንበካ ኣለና። ዘይጠቅም ዘበለ ኩሉ ግን እግዚኣብሔር ኣምላኸይ ደው ከተብሎ ብሽም የሱስ ይጽሊ ኣለኹ። ጎይታ ናይ ቃልካ ስልጣን ናይ ቃልካ ሓይሊ ኣብዚ ጉባኤ እዚ ክልቀቕ እሞ እግዚኣብሔር ንነፍሲ ወከፍና እግዚኣብሔር ኣምላኸይ ቃሉ ልኢኹ ፈወሶም፣ ካብ ኩሉ ጎዳጉዶም ድማ ኣውፅኦም ተባሂሉ ኣሎ። እግዚኣብሔር ሎሚ ብሽም የሱስ ክርስቶስ ከተውፃና እጽሊ ኣለኹ። እግዚኣብሔር እዚ ኩሉ ከዓ ስለ ትገብሮ ተመስገን። ክብሪ ኩሉ ንዓኻ ይኹን። እግዚኣብሔር ስለ ዝሰማዕካና ስለ ዝገበርካዮ ኩሉ ተመስገን። ብነገር ኩሉ ድማ ክብሪ ንዓኻ ነምፅእ ኣለና ብሽም የሱስ ኣሜን። የሱስ ጎይታ እዩ። ክብሪ ንኣምላኽና ይኹን። እንቋዕ ናብ ቤት እግዚኣብሔር ብሰላም መጻና መጻኹም። እግዚኣብሔር ዝተመስገነ ይኹን። መዘምራን እግዚኣብሔር ይባርኽኩም። ብጣዕሚ ጥዑም ዝኾነ ግዜ እግዚኣብሔር ይመስገን። ህልውንኡ ዘናፍቐካ እግዚኣብሔር ይመስገን። ክብሪ ንስሙ ይኹን። ሎማዓንቲ ንሪኦ ማርቆስ ወንጌል ኢና ካብ ምዕራፍ 11 ክንርኢ። ቅድሚ ናብዛ ምዕራፍ 11 ምምፅአይ ግን ገለ ሓሳባት ካብ ምዕራፍ 10 ጀሚረ ከነንብብ ኢና፣ ክንርኢ ኢና። እግዚኣብሔር ዝተመስገነ ይኹን። ኣብ ምዕራፍ 10 ንመበገሲ ትኾነና ጥቕሲ ምዕራፍ 10 ቁፅሪ 32 ከምዚ ትብል ቃል ኣላ። ብሽም የሱስ ከነንብባ ኢና። ማርቆስ ወንጌል ምዕራፍ 10 ቁፅሪ 32፣ ናብ ኢየሩሳሌም ክድይቡ ኣብ መንገዲ ከለዉ የሱስ ቀቅድሚኦም ይኸይድ ነበረ። ንሳቶም ከዓ ተገረሙ። እቶም ዝስዕቡ ዘለዉ እውን ፈርሁ። ከም ብሓድሽ ድማ ነቶም 12 ወሲዱ እቲ ዝመጾ ዘሎ ክነግሮም ጀመረ ይብል። እግዚኣብሔር ዝተመስገነ ይኹን። ኣብዛ ጥቕሲ እዚኣ ከም ንሪኦ ዘለና ጎይታ የሱስ ክርስቶስ መንገዱ ናብ የሩሳሌም ኣቕኒዑስ ኣብ መንገዲ፣ ኣብ ሓደ መንገዲ ጎይታ የሱስ ክርስቶስ ኣሎ ይብለና። ስለዚ ኣብቲ መገዲ ምስ ኣተዉ ግን ንሱ ቀቅድሚኦም ይኸይድ እሞ እቶም ዝስዕብዎ ዘለዉ ኩሎም ድማስ ፈርሁ ይብለና። ተገረሙ፣ ፈርሁ ኸዓ። ሕጂ በቲ ሓደ ይግረሙ ኣለዉ፣ በቲ ሓደ ድማ ፈርሑ ኣለዉ። መቸም ከምቲ ኩላትና ንፈልጦ ጎይታ የሱስ ክርስቶስ ዝገብሮ ዘበለ፣ ዝሰርሖ ዘበለ ኩሉ ዘገርም እዩ። ዘገርም እዩ ኣሰራርሕኡ። መገረም እዩ ኣምላኽና። እግዚኣብሔር ዝተመስገነ ይኹን። እዞም ሰባት እዚኣቶም ድማስ ይግረሙ፣ መሊሶም ከኣስ ይፈርሑ። ሕጂ ዝሪኡ ዘሎ ሰብ ኩሉ ይፈርሕን ይግረምን ኣሎ። ጎይታ የሱስ ክርስቶስ ግን ቀቅድሚኦም ብቦልድነስ ይወፅእ ኣሎ። ብሓይሊ፣ ብትብዓት፣ ብጅግንነት እዩ ዝወፅእ ዘሎ። ክብሪ ንስሙ ይኹን። ሰብ እንዳፈርሐ፣ ከባቢኻ ኩሉ ፍርሒ ተመሊኡ ከሎ፣ ከባቢኻ ኩሉ እንዳተገረመ ከሎ፣ ንስኻ ብትብዓት ምኻድ እሞ ኸዓ ናብ የሩሳሌም ኣብ ቅድሚኡ ተጸቢብዎ ዝጽበዮ ዘሎ ሞት፣ ኣብ ቅድሚኡ ዝጽበዮ ዘሎ መስቀል፣ ኣብ ቅድሚኡ ዝጽበዮ ዘሎ ድማስ ካባታቶም ምፍላይ እንዳሃለዎ ከሎስ ጎይታ የሱስ ክርስቶስ ግን ብትብዓት ይወፅእ ኣሎ። ቀቅድሚኦም ብጅግንነት ይወፅእ ኣሎ። ሓወይ፣ እቲ ተምልኾ ጎይታ ኣመዋውትኡ ዝተራ ኣመዋውታ ኣይኮነን። ከምኡ ምሽ ኢሉና፣ ፈትየ ቃልካ ወዲ ገብረ ሓወይ፣ ናይ ኩሉ ግዜ ጅግና ኢልዎ ምሽ። ብጅግንነት እዩ ዝወፅእ ዘሎ የሱስ፣ ብጅግንነት ይፈጺምዎ፣ ብትብዓት ብቦልድነስ ይፈጺምዎ። ናተይን ናትኩምን ምድሓን ናይ መስቀል ሞት። ስለዚ ናብዚ እንዳኸደ ከሎስ እዚ ይኸውን ነይሩ። ንሶም ይፈርሑ ኣለዉ፣ ምኽንያቱ ክፍለዮም እዩ፣ ክመውት እዩ። ይግረሙ ኣለዉ። ናብ ሞት እንዳኸደ ክሳዕ ክንድዚ ዘትብዖ፣ ክሳዕ ክንድዚ ዘህንድዶ ዘሎሲ የገርሞም ኣሎ። ንሱ ግን ብጅግንነት እዩ ዝኸዶ ዘሎ። ፊት ንፊት ምስ ሞት ኮንፍሮንት ክገብር። የሱስ ክርስቶስ ጎይታ እዩ። ከምኡ ንባል ነርና ትማሊ። ካልኦት ተዓምፂፆም እዮም መይቶም ይብልና ነይሮም ምሽ? ንሱ ግን ብጅግንነት እዩ መይቱ። ጎይታኻስ ብጅግንነት እዩ መይቱ፣ ብጅግንነት ይፈጺምዎ። ናትኪ ምድሓን፣ ናትካ ምድሓንሲ ናይ ጅግንነት ዓወታት ዓወት እዩ። ኢየሱስ ክርስቶስ ጎይታ እዩ። ብኸምዚ እዩ ናብ ኢየሩሳሌም ዝኸይድ ዘሎ ጎይታ የሱስ ክርስቶስ። እቲ ዝገርመኩም ግን ኣብ ከምዚ ህሞት እንዳሃለወ ከሎ፣ ነገራት ከምዚ እንዳኾነ ከሎስ፣ ቁፅሪ 35 ውርድ ኢልና ክንርኢ ከለናስ፣ ያዕቆብን ዮሃንስን ደቂ ዘብዴዎስ ናብኡ ቀሪቦም፣ "መምህር፣ ዝለመናካ ክትገብረልና ንደሊ ኣለና።" እዞም ክልተ ሰባት ግን ኣብ ዘይሰዓቱ፣ ኣብ ዘይግዚኡ መፂኦም ሲ፣ "የሱስ፣ ሕጂ ሓደ ነገር ክትገብረልና ደሊና ኣለና። እንታይ ክገብረልኩም?" ተበሎም ሲ፣ "ብመንግስትኻ ንሕና ሓደ ብየማን ክኸውን ኣለዎ። እዚ ካልኣይ ድማ ዝሓወይ ድማ በዚ ከዓ ክኸውን ኣለዎ ብፀጋም። ስለዚ ክልቴና ብየማን ሓደ ብፀጋም ሓደስ ክንቅመጦ ኣለና። ቤተ መንግስትኻስ ንሕና ክንዕጅበካ ኣለና። ንሕና ኢና ሚኒስተራትካ።" ኢየሱስ ክርስቶስ ጎይታ እዩ። ግዚኡ ይኮነን ነይሩ። ትተሓላለፍ ኢኻ ምስ ግዜ። ኣብ ዘይግዚኡ እዮም ዝሓትዎ ዘለዉ፣ ኣብ ዘይዘመኑ። ሞት ኣብ ቅድሚኡ ተገቲሩ እንዳተጸበዮ ከሎ፣ ንሱ ብዛዕባ ዝኸዶ ዘሎ፣ ብዛዕባ ናይ ሞቱ ነገር፣ ብዛዕባ ናይ ምፍላይ ነገር እንዳተሃንደደ ክኸይድ ከሎሲ፣ ንሶም ግን ኣብ መንጎስ ክሳዕ ክንደይ ዑረት፣ መንፈሳዊ ዑረት ንደቂ ሰብ ዕዊርዎ ኣሕዋተይ። ኢየሱስ ክርስቶስ ጎይታ እዩ። ክሳዕ ክንደይ ኣይተረድኦምን፣ ክሳዕ ክንደይ ተሸፊኖም ነይሮም። እዞም ሰባት እዚኣቶም ካልእ ይርኢ ነይሮም። በጠማምታ ኣምላኽ ክርአን በጠማምታ ዒንቶም ክርአን በበይኑ እዩ ነይሩ። ዝገርመኩም ንሶም ጥራሕ ዘይኮኑስ ዋላ እቶም ካልኦት 10 ድማስ ንሶም ከምኡ ምስ በሉስ ስዒቦም ድማ እቲኦም ሲ ኣባታቶም ድማስ ተናደዱ ይብለና። ስለዚ እንታይ ኮይኖም ኣለዉ ማለት እዩ? ብጣዕሚ ናይ መንፈሳዊ ዑረት እዩ ዘለዎም። እቲ ዝግበር ዘሎ፣ እቲ ዝኸውን ዘሎ፣ እቲ ዝፍጸም ዘሎ፣ እቲ ግዚኡስ ገና ኣይበሎምን። ብዝተፈላለየ ኩነታት ሲ ዝተጸለዉ እዮም ነይሮም እዞም ሰባት እዚኣቶም። ኢየሱስ ክርስቶስ ጎይታ እዩ። ስለዚ እዚ ኩሉ እንዳኾነ ከሎ እዩ እምበኣር እታ ናይ መወዳእታ ተኣምራት ናይ ፈውሱ ናይ ጎይታ የሱስ ክርስቶስ ማርቆስ ምዕራፍ 10 ቁጽሪ 52 ትፍጸም። ንሱ ምስዚ ኩሉ ከምዚ እንዳኸደ ከሎ፣ ኩነታት ከምዚ እንዳኾነ ከሎስ ሓደ በርጠሌሜዎስ ወዲ ጢሞቴዎስ ዝበሃል ሲ ዕውር ሰብ ይረኽቦም እሞ፣ መን እዩ እዚ ኩሉ ከምዚ ዝኸውን ዘሎ ዝሓልፍ ዘሎ ተበለስ፣ የሱስ በዓል ናዝሬት ይሓልፍ ኣሎ ይብሉ። ከምኡ ምስ ሰምዐ ንሱ ሕጂ ክጭድር ጀሚሩ። የሱስ ወዲ ዳዊት መሓረኒ ክብል ጀሚሩ ይብለና። ማርቆስ 10 ምዕራፍ እየ ዘለኹ፣ ካብ 50፣ 51፣ 52 ዘሎ። ክጭድር ጀሚሩ። ሰባት ስቕ በል ክብልዎ ከለውስ ንሱ ግን መሊሱ ዓው ኢሉስ ይጭድር። ሽዑ ጎይታ የሱስ ክርስቶስ ደው በለሉ፣ ደው ኢሉሉ ኣሕዋተይ። ጸውዕዎ ምስ በለ ጎይታስ ልክዕ ምስቲ ናይ ጎይታ ጸውዕዎ ዝብል ቃል ኩሉስ ሰባት ብምሉኦም እቶም ንዑ ስቕ ከብልዎ ዝጸንሑ ኩነታት ብምሉኡስ ምስ የሱስ ተሓባቢሩስ ኣጆኻ ክብል ጀሚሩ። ኢየሱስ ክርስቶስ ጎይታ እዩ። ካብ ጎይታ ቃል ክወፅኣልካ ተጀሚሩ ኣሕዋተይ፣ ነገር ኩሉ ምስ ናይ ጎይታ ቃል እዩ ዝሰምረልካ። ክብሪ ንስሙ ይኹን። ኣሜን ዶ? ንቃል ጎይታ ኩሉ እንታይ ዝገብረሉ? ኢየሱስ ጎይታ እዩ። ኣጆኻ ሰሚዕዎ ይፈልጥን እዩ ካባታቶም። ስቕ በል ኣይትጨድር እዩ ዝሰምዕ ነይሩ። ሽዑ ግን እንታይ ኢሎሞ? ኣጆኻ ጎይታ ይጽውዓካ ኣሎ። ክብሪ ንስሙ ይኹን። ሎማዓንቲ ከምዚ ዓይነት ደው ዝብለልኩም ጎይታ ሰባት ኣለኹም። ሃሌሉያ። ልክዕ እዚ ምስ በለስ እንታይ ገይሩ መሲልኩም? በቃ ጸውዕዎ ምስ በለስ ኣጆኻ ይጽውዓካ ኣሎ። ሕጂ ምጭዳር ኣይኮነን ዘድልየካ፣ ሕጂ ናብ ጎይታ የሱስ ክርስቶስ ምምጻእ። ዝገርመኩም ግን ሓደ ነገር ገይሩ፣ ዘገርም ሰብ እዩ ኸዓ እሱ ኸዓ። በርጠሌሜዎስ ዘገርም እዩ። ወላ ዕውር ይኹን እምበር ናይ ውሽጡ ግን ገለ ብርሃን ኣለዎ። ዘገርመካ ሰብ እዩ። ጸውዕዎ ምስ በለስ ክሳብ ሕጂ ዝተኸደናዮ ናይ ውርደት ካባ፣ ናይ ሽግር ካባ፣ ናይ ጭንቀት ካባ፣ ናይ ምረት ካባ፣ እዚ ኩሉ ከነልቅሰሉ ክንልምነሉ ዝጸናሕና ካባ፣ ሃሌሉያ፣ ካባኡ ውፂስ ንዕኡ ደርቢስ ናብ የሱስ መጺኡ ይብለና። የሱስ ድማስ እንታይ ክገብረልካ ትደሊ ኣለኻ? ጎይታይ ክርኢ ኢልዎ። ከም እምነትካ። እግዚኣብሔር ዝተመስገነ ይኹን። 52 ጥቕሲ ብፈውሲ በዚ ናይ ዕውር ሰብ እያ ትውዳእ። ነዞም መንፈሳዊ ዑረት ደፊንዎም ዝነበረሲ ሊትራሊ ብናይ ስጋ ዑረት ዝተወቕዐ ሰብ ኣምፂኡ ፈዊሱስ ህይወትኩም እዚ እዩ ዘሎ እሞ በዚ ነገር እዚ ተምሃሩ ኢሉ በዚ ምዕራፍ 10 ይዛዝሞ። ተኣምራት ናይ ማርቆስ ወንጌል ናይ ፈውሲ ኣገልግሎታቱ ድማ ምዕራፍ 10 ብኣኣ ዛዚሙ ናብ ምዕራፍ 11 ናብዛ ሎማዓንቲ ንሪኣ ምዕራፍ ይሰግር። ኢየሱስ ክርስቶስ ጎይታ እዩ። ኣሜን ዶ? ጎይታ የሱስ ክርስቶስ ከም ዝበልኩኹም ግን ብጅግንነት እዩ ንየሩሳሌም ኣትይዎ። እንዳተሸቑረረ ኣይኮነን። ሞት ክረኽበኒ እዩ፣ ከምዚ ክረኽበኒ እዩ እንዳበለ ኣይኮነን። ብጅግንነት ንሞት እንዳተጋፈጦ እዩ መፂኡ። ክብሪ ንስሙ ይኹን። ምዕራፍ 11 ክጅምር ከሎ ናብ የሩሳሌም ናብ ቤተ ፋጌ ናብ ቢታንያ ኣብ ጥቓ ደብረ ዘይቲ ምስ ቀረበ ድማ ካብ ደቀ መዛሙርቱ ክልተ ለኣኸ ይብለና። በሎም እውን ኣብ መንፅርኩም ናብ ዘላ ዓዲ ኪዱ፣ ናብኣ ክትኣትዉ ከለኹም ብኡ ብኡ ሰብ ዘይተወጥሖ እሱር ጻዕብ ክትረኽቡ ኢኹም፣ ፈቲሕኩም ከኣምፁለይ። ገለ ሰብ እንተሓተተኩም እውን ጎይታ ይደልዮ ኣሎ ኢልኩም እዚኣ ንገርዎም ይብሎም እሞ እዞም ሰባት እዚኣቶም ድማ ይኸዱ፣ ኣድጊ ድማ የምፅሉ። እግዚኣብሔር ይመስገን። ኣብ ገሊኡ ኣድጊ ምስ ዒላኣ ትኸውን፣ ኣብ ገሊኡ ድማ ዒሉ ትኸውን። ኣብ ወንጌላት እንተሪኢኹሞ ክልቲኡ ሓሳብ ዘሰይም እዩ። ሊትራሊ ወላ በቲ ንሕና ንፈልጦ ቋንቋ እንተመፂኹም ኣድጊ ዒሉ ናታ እንድሕሪ ደኣ ወሲድካላ እታ ኣድጊ ደድሕሪ ዒሉ ኣያ ደድሕሪ ጓላ እያ ትመፅእ። ነታ ኣድጊ እንተወሲድካያ ድማ እታ ዒሉ ድማ ደድሕሪ ኣዲኣ እያ፣ ናቹራል ደድሕሪ ኣዲኣ እያ ትመፅእ። ስለዚ ኩሉ ሓደ ዓይነት እዩ። ጎይታ የሱስ ክርስቶስ ግን ኣብ ፃዕብ ኣድጊ እዩ ተወጢሑ። ኢየሱስ ክርስቶስ ጎይታ እዩ፣ ኣብ ፈረስ ኣይኮነን። ፍልልይ ኣለዎ። ኣብ ፈረስ ምውጣሕን ኣብ ኣድጊ ምውጣሕን ፍልልይ ኣለዎ። ኣብ ኣድጊ ምውጣሕ ናይ ኣገልጋሊ ምልክት እዩ። ኣብ ፈረስ ምውጣሕ ግን ናይ ሽማምንቲ ቦታ እዩ። ዝተሸመ እዩ። ናይ ክብሪ ምቕማጥ እዩ። ማርዶካይ ትዝክሩ ኢኹም ምሽ? ክብ ክትብል ከለኻ፣ ክትሽየም ከለኻ፣ ላዕሊ ነገር ክትድይብ ከለኻ ካብ ኣድጊ ሓሊፍካ ኣብ ፈረስ ኢኻ ትኸውን። ጎይታ የሱስ ክርስቶስ ግን ከም ኣገልጋሊ እዩ መፂኡ። ኢየሱስ ክርስቶስ ጎይታ እዩ። ማርቆስ ወንጌል ምዕራፍ 10:45 ወዲ ሰብ ከገልግል እምበር ከገልግልዎ ይመፀን ይብለና። ስለዚ ጎይታ የሱስ ክርስቶስ ከገልግል እዩ መፂኡ። ኣሜን ዶ? ከገልግል እዩ መፂኡ። ስለዚ ጎይታ ዝገብሮ ዘበለ ኩሉ ትምህርቲ ይምህር ኣሎ ማለት እዩ። ሎማዓንቲ ሕጂ ካብዛ ምዕራፍ 11 ሎማዓንቲ ንሪእን ጎይታ የሱስ ክርስቶስ ካብ ዝመሃሮ ትምህርትስ ሓደ ኢና ወሲድና ክንርኢ። ቅድሚ ናብዛ ትምህርቲ ምብፅሐይ ሰለስተ ኣብ ማርቆስ ወንጌል ዝመሃረሉ ጎይታ የሱስ ክርስቶስ ጥቕስታት ክንርኢ እሞ ሽዑ ቀጥታ ናብዛ ምዕራፍ ቀፂልና ክንከይድ ኢና። ኣብ ምዕራፍ 4 ቁፅሪ 2 ርእዩ። ማርቆስ ወንጌል ምዕራፍ 4 ቁፅሪ 2፣ ብብዙሕ ምስላታት ድማ መሃሮም፣ በቲ ምህርኡ ከዓ በሎም ኢሉ ጎይታ የሱስ ክርስቶስ ይምህር ከም ዝነበረስ ኣብ ማርቆስ ወንጌል 4 ቁፅሪ 2 ይነግረና። እዚኣ እታ ናይ መጀመርታ ትምህርቱ ኣብ ማርቆስ ወንጌል ማለት እዩ። እግዚኣብሔር ዝተመስገነ ይኹን። ካልኣይቲ ከዓኒ ምዕራፍ 10 ቁፅሪ 1 ዘላ፣ ካብኡ ተላዒሉ ናብ ወሰን ምድሪ ይሁዳን ናብ ማዕዶ ዮርዳኖስን መፀ። ከም ብሓድሽ ከዓ ብዙሕ ህዝቢ ናብኡ ተኣከበ፣ ከምቲ ልማዱ እውን መሊሱ መሃሮም ይብለና። ስለዚ እቲ ካልኣይ ትምህርቱ ድማ ኣብዚ ይምህር። እታ ሳልሰይቲ ትምህርቲ ሎሚ ንሪኣ ድማ ምዕራፍ 11 ቁፅሪ 17 ዘላ ምዕራፍ 11 ንዓ ድማ ከነንብባ ኢና። እግዚኣብሔር ዝተመስገነ ይኹን። ምዕራፍ 11 ቁፅሪ 17 ድማ ከምዚ ይብለና፣ ቤተይ ንኹሎም ኣህዛብ ቤት ጸሎት ትበሃል፣ ጽሑፍ ደይኮነን? ንስኻትኩም ግና በዓቲ ጓሓሉት ገበርኩማ ኢሉ እውን መሃሮም። ሕጂ ሎማዓንቲ እንሪኦ ካብዛ ምዕራፍ 11 ብዛዕባ ጎይታ የሱስ ክርስቶስ ኣብቲ ሳልሳይ ትምህርቱ ኣብ ማርቆስ ወንጌል ካብ ዝተማሃረ ትምህርቲ ናይ ጎይታ የሱስ ክርስቶስ ትምህርቲ እዩ። ድማ ወቕቱ ድማ ጎይታ የሱስ ክርስቶስ ናብ የሩሳሌም ከይዱ ኣብ የሩሳሌም ኣብ ቤተ መቕደስ ኣብ ዝኣተወሉ እሞ ከዓኒ ካብ ቢታንያ ናብ የሩሳሌም ዘሎ መንገዲ ዝተፈጸመ ግዜ እዩ። ማለት ድሕሪ ምዕራፍ 10 ነቲ ጴርጠሌሜዎስ ምፍዋሱ ዘሎ ኣብተን ሽዱሽተ መዓልቲ ናይ ጎይታ የሱስ ክርስቶስ ናይ መወዳእታ ሳምንቲ ዝተፈጸመ ፍጻሜታት እዩ። ስለዚ ናይ ቅጽበት ፍጻሜ እዩ፣ ናይ ብታህዋኽ ዝፍጸመሉ ዘሎ እዩ። ምክንያቱ ሞት ኣብ ቅድሚኡ ስለ ዘሎ ናይዚ ምድሪ እዚ ተልእኾኡ ድማ ክፍጽመሉ ዝጓየየሉ ዘሎ እዋን እዩ። ስለዚ ብደንቢ ክርድኣናን ከነስተውዕሎን ዝግብኣና ትምህርቲ እዩ። ኢየሱስ ክርስቶስ ጎይታ እዩ። እሞ ኣብዚ ቦታ እዚ ሕጂ እንታይ እዩ ዝኸውን ዘሎ እንተ ደኣ ኢልኩምኒ፣ ጎይታ የሱስ ክርስቶስ መንበሪኡ መዕረፊኡ ኣብ ቢታንያ ይገብር። ናይ ስራሕ ቦትኡ ድማ፣ ናይ ኣገልግሎት ቦትኡ ድማ ኣብ ኢየሩሳሌም ይገብሮ። ቢታንያ ከምቲ ንዝክራ ኣልዓዛርን ማርታን ዝቐመጡላ ዘፍቅሮም ስድራ ቤት ዘለዋ ዓዲ ኣልዓዛርን ማርያምን ማርታን እያ። ስለዚ ካብዛ ቦታ እዚኣ ይዕርፍ እሞ ኣብኣ መፂኡ ሓድር፣ ክሰርሕ፣ ክዓዪ፣ ከገልግል ድማ ናብ ኢየሩሳሌም ይኣቱ። ስለዚ እቲ ጉዕዞ ካብ ቢታንያ ናብ ኢየሩሳሌም፣ ካብ ኢየሩሳሌም ድማ ናብ ቢታንያ፣ ካብ ቢታንያ ከዓ ናብ ኢየሩሳሌም እንዳበለ እዩ እቲ ኣገልግሎታት ዝፍጽሞ ነይሩ ኢና ንብል ዘለና። የሱስ ክርስቶስ ጎይታ እዩ። ሕጂ እቲ ሓሳበይ እንዳሓዝኩምን እንድሕር ደኣ ከድኩም፣ ቀጺልና ናብቲ ምዕራፍ 11 ውርድ ክንብል ከለና፣ ሕጂ እሞ ካብዚ ነገር እዚ ሲ እንታይ ኢና ክንመሃር ኢና? ሎማዓንቲ ገላ ሸውዓተ ሓሳባት ክንዛረብ ኢና። እግዚኣብሔር ዝተመስገነ ይኹን። ብዋንነት ክትሕዝዎ ዝደለየኩም ግን ክልተ ነጥብታት ጸቒጥኩም ክትሕዝዎ ይደሊ። እግዚኣብሔር ዝተመስገነ ይኹን። ሓንቲ ገረብ ኣላ፣ ልምዕቲ ገረብ። የሱስ ፍረ ይደሊ ካብኣ እሞ ፍረ ዘይብላ። እቲ ካልኣይ ሓሳብ ድማ ጎይታ የሱስ ክርስቶስ ኣብ ቤተ መቕደስ ይኣቱ እሞ ቤተ መቕደስ ድማስ ሸቐጥ ቦታ ኮይኑ ይጸንሖ። ስለዚ ናይዚ ቦታ እዚ ፍጻሜ ኢና ሎማዓንቲ ብዋንነት ጸቒጥና እንሪኦ ካብዚ ምዕራፍ እዚ። እታ መጀመርታ ብዛዕባ ፍረ እያ። እታ ካልኣይቲ ድማ ብዛዕባ ምብልሻው፣ ብዛዕባ ኮራፕትድ ምዃን፣ ብዛዕባ ዕዳጋ ምቕያር እዩ ዘሎ እቲ ሓሳብ። ሓሳቡ ሓደ ዓይነት እዩ። ንሓደ ሰብ፣ ንሓደ ዓይነት ህዝቢ እዩ ዝዛረብ ዘሎ፣ ግን ኣብ ዝተፈላለየ መድረኽ፣ ብዝተፈላለየ ገጹ እዩ ዘርእየና ኢና ንብል ዘለና። እግዚኣብሔር ዝተመስገነ ይኹን። ስለዚ ናብታ ኣድጊ ዕሉ ጻዕብ ኣድጊ ምጹ ምስ በሎም ከይዶም ደቀ መዛሙርቲ ኣብዚቶም ክልተ ዝተላእኩ ሰባት ካባታቶም እንመሃሮ ነገር ሓደ ምእዛዝ እዩ። እንታይ እዮም ገይሮም እንተ ደኣ ኢልኩምኒ፣ ኬድኩም ኣምጹ ምስ ተባህሉ ሲ ምዕራፍ 11 ቁጽሪ 4 ኬድኩም ክትርእዩ ከለኹም ከዱ ኢላ እያ ትጅምር እታ ጥቕሲ። ንምንታይ ከምዚ ትብል፣ ንምንታይ ከምዚ ትገብር፣ ንምንታይ ኢልካ ይዕሉ ወይ ዝኾነ ዓይነት ሕቶስ ኣይሓትዎን እዮም። ንናይ ጎይታ ቃልሲ ከም ዘለዎ እዮም ዝእዘዝዎ። በቃ ንሱ ይብሎም፣ ንሶም ድማስ ወፂኦም ይኸዱ። ኣሕዋተይ፣ ንናይ እግዚኣብሔር ቃል ከም ዘለዎ ኢኻ ክትቅበሎ ዘለካ። ናይ እግዚኣብሔር ቃል ከም ዘለዎ ኢኻ ትእዘዞ። ተዘራቢ ኣይኮነን ዘድልየካ፣ ቃሉ ድዩ ኣይኮነን እዩ ዘድልየካ። ምሳይ ዶ ኣለኹም? ኢየሱስ ክርስቶስ ጎይታ እዩ። ስለዚ ከይዶም ከምቲ ዝበሎም ክገብሩ ከለዉ ነምጽእ። ቁጽሪ 7፣ ነቲ ጻዕብ ከኣ ናብ የሱስ ወሰድዎ ይብል። ሕጂ ኣብ ምዕራፍ 10 ጳርጠሌሞስ ዝገበራ እንተ ደኣ ርኢኹም፣ ሓደ ነገር እዮም ገይሩ። ዘገርም ሰብ እዩ ዝበልኩኹም በዚ እየ። ባርኖሱ እዩ ውፅኢ ደርብዩ። እቲኦም በዓል ዮሃንስን ያዕቆብን ግን እንታይ እዮም ዝብሉ ነይሮም? ሓደ ብየማን፣ ሓደ ኸዓ ብጸጋም እዮም ዝብሉ ነይሮም። ንሱ ግን ጎይታ ጸዊዕዎ ሲ፣ ጻውዒት ጎይታ ይዓቢ ካብ ፖዚሽን። ልብሲ ምልክት ናይ ፖዚሽን እዩ። ባርኖስ ናይ ፖዚሽን፣ ናይ ስልጣን፣ ናይ ቦታ ምልክት እዩ። ፖዚሽን እዩ ዝገልጽ ልብሲ። ንኣብነት ፖሊስ፣ ፖሊስ ልብሲ እንተለቢሱ ፖዚሽኑ እዩ ፖሊስ እዩ። ዶክተር፣ ዶክተር ልብሲ እንተለቢሱ ፖዚሽኑ እዩ ልብሱ። ተምሃራይ ድማ ተምሃራይ ልብሲ እንተለቢሱ ሲ ተምሃራይ ፖዚሽኑ እዩ። ምሳይ ዶ ኣለኹም? እዚ ባርኖሱ ምድርባዩ እምበኣር ንሱ እዩ ዝገብር ዘሎ። ሕጂ ናተይ ቦታ፣ ሕጂ ናተይ ፖዚሽን ባርነት ኣይኮነን። ሕጂ ናተይ ፖዚሽን ምልማን ኣይኮነን። ሕጂ ናተይ ፖዚሽን ጎይታ ጻውዒት ይዓቢ ካብዚ ነገር እዚ። እቲኦም ብዛዕባ ፖዚሽን ዝዛረቡ ኣለዉ፣ ንሱ ግን የሱስ ጻውዒት ይዓቢ እዩ ዝብል ዘሎ። እዚ ሪኦም ኣለዉ፣ እዚ ተማሂሮም ኣለዉ ደቂ መዛሙርቲ። ቁጽሪ 7 ምዕራፍ 11 ክትከዱ ከለኹም ነቲ ጸዓብ ከኣ ናብ የሱስ ወሰድዎ። ቀጥታ ዝገበርዋ እንተ ደኣ ኣለዉ ኮይኖም ባርነሶም ኣውጺኦም ኣብቲ ኣድጊ ምልጣፍ እዩ። የሱስ ክርስቶስ ጎይታ እዩ። ሕጂ ንፖዚሽን ኣይንበርን ኢሎም። ሕጂ ከምዚ ዓይነት ናብራ ኣይኮነን፣ ክቕየር ኣለዎ ኣነባብራ ኢሎም። እግዚኣብሔር ዝተመስገነ ይኹን። ስለዚ ተቐይሮም ይመሃሩ እዮም ነይሮም፣ ዝመሃሩ እዮም ነይሮም። ካብ የሱስ ዝቐድሑ ሰባት እዮም ነይሮም። ዝክሩ ኢኹም ምሽ? ግብሪ ሃዋርያት ምዕራፍ 3 ሲ፣ ነቲ ዝለመሰ ሰብ በዓል ጴጥሮስ ናባና ጠምት ምስ በሎስ፣ ንሕና እኮ ወርቅን ብሩርን የብልናን። ንሱ ገንዘብ ዝህብዎ እዩ መሲልዎ፣ ገለ ወርቂ ዘውድቕሉ መሲልዎ። ጴጥሮስ ግን ንሕና ወርቅን ብሩርን የብልናን ኢልዎ። ዘለና ግን ስም የሱስ እዩ። ካበይ ተማሂርዎ? ካበይ ቀዲሕዎ እንተኢልኩምኒ፣ ካብ ጎይታ ተማሂርዎ እዩ። ክብሪ ንስሙ ይኹን። ስለዚ ንሕናስ ከምኡ ኢና ክንከውን ዝግብኣና እየ ዝብለኩም ዘለኹ። ብዙሓት ድማ ኣብቲ መገዲ ክዳውንቶም ኣንጸፉ፣ ካልኦት እውን ኣእዋም ሰሰሊዖም ጨንፈርሲ ኣብቲ መገድስ ክነስንሱ ጀሚሮም። ቀቅድሚኡ ዝኸዱን ደድሕሪኡ ዝስዕቡን ከኣ ዓው ኢሎምሲ፣ "ሆሳእና ብስም እግዚኣብሔር ዝመጽእ ብሩኽ እዩ" እንዳበሉስ ክጭድሩ ጀሚሮም። ሆሳእና ክብሉ ጀሚሮም። ስለዚ ጎይታ የሱስ ክርስቶስ ናብ የሩሳሌም ክኣቱ ከሎ ብኽብሪ፣ ብዓጀብ፣ ብስልጣን፣ ብቦልድነስ እዩ ዝኣትዎ ናብ የሩሳሌም። እግዚኣብሔር ዝተመስገነ ይኹን። ኣብዚ መጽሓፍ ቅዱስ ኣይነግረናን እዩ፣ ግን ናይ ታሪኽ መጻሕፍቲ ናይ ኣይሁድ ክገልጾ ከሎ ነዚ ከምዚ እዩ ዝብል። ኣብቲ መዓልቲ ናይ ሴሌብሬሽን ጎይታ የሱስ ክርስቶስ ኣብ የሩሳሌም ክኣቱ ከሎ እቲ ዝኣተወ ህዝቢ ክገልጹ መታን ሽዑ ዝተሓረዱ ኣባጊዕ 260,000 ኣባጊዕ ተሓሪዶም ኣብቲ ቅንያት ኣብቲ ግዜ እቲ። Which means ሓደ በጊዕ በዚ ናትና ቋንቋ መኣዲ ክንደይ ሰብ ኢና ንገብሮ ኣባና? ሓደ መኣድስ ክንደይ ሰብ ይሕዝ? ሸሞንተ፣ ኣብ ገለ ዓድታት ድማ 10፣ ከምኡ ድማ ትሽዓተ፣ 11 ማለት እዩ። ግን በቲ ሸሞንተ እንድሕር ደኣ ካልኩሌት ጌርኩሞ፣ 260,000 ዝረብሑ ብሸሞንተ እንድሕር ጌርኩሞ፣ ልዕሊ 2 ሚልዮን ህዝቢ ከተማ የሩሳሌም መሊኡ። ከምዚ ዓይነት ኣቀባብላ፣ ከምዚ ዓይነት ክብሪ እሞ ኸዓ ካብ ገሊላ ዝመጸ ጸራቢ ወዲ ጸራቢ ሰብ፣ ደቀ መዛሙርቱ ከማን ኤክስፔክት ዘይገብርዎ ህዝቢ ብምሉኡስ ንየሱስ ብኽብሪ ኣብ የሩሳሌም ኣእትይዎ። የሱስ ክርስቶስ ጎይታ እዩ። ስለዚ ጎይታሲ በቃ ክቡር ነገር ብዓጀባ፣ ብኽብሪ፣ ብቦልድነስ እዩ የሩሳሌም ዝኣትዋ ዘሎ። ምድሓንካስ ብኸምዚ ዓይነት ክብሪ እዩ ተፈጺሙ እየ ዝብለካ ዘለኹ። ዝገርመኩም ግን ሕጂ ናብቲ መልእኽትና እንዳኸድና እንዳኣተና ንኸይድ ኣለና። I know ብጣዕሚ ከቢድ ዝኾነ መልእኽቲ ስለ ዝኾነ ኮንፍሮንት እንዳገበርኩም ስምዑኒ። ግን ኣነ ዘይነገርኩኹም መን ክነግረኩም? ጎይታ የሱስ ክርስቶስ ሕጂ ልክዕ ናብ የሩሳሌም ክኣቱ ከሎ ንሶም ኣብ ገለ ስፍራ ክቕመጥ ኣብ ዝኸበረ ቦታ ክኸውን እንዳተጸበይዎ ከለውስ ንሱ ግን ትኺሉስ ናብ ቤተ መቕደስ ይኣቱ ይብለና። ናበይ ኣትዩ? ናበይ ኣትዩ ኢለኩም ኣለኹ? ናብ ቁጽሪ 11። የሱስ ኣብ የሩሳሌም ናብ ቤተ መቕደስ ኣተወ፣ ንኹሉ ግልጽ ኢሉ ምስ ጠመቶ መስዩ ነበረ እሞ፣ ምስቶም 12 ናብ ቢታንያ ወጸ ይብል። ሕጂ ርእይዎ፣ ኣጽኒዕዎ፣ ኩሉ እቲ ዝፍጸም ዘሎ ጸልሚቱ እዩ ነይሩ። ሽዑም ከምቲ ዝድለ እቲ ዕዳጋ ኣክቲቬት ኣይኮነን፣ ግን ርእይዎ ኩሉ ናብ ቢታንያ ተመሊሱ ይብለና። የሱስ ክርስቶስ ጎይታ እዩ። ሕጂ ናብ ቢታንያ ናብቲ መዕረፊኡ ምስ መጸ፣ ክምለስ ከሎ እታ ገረብ ሕጂ ኣብዚኣ ትመጽእ። ቁጽሪ 12፣ ንጽባሒቱ ድማ ይብለና፣ ኣብታ ካልኣይቲ መዓልቲ ማለት እዩ፣ ካብ ቢታንያ ክወጹ ጠመየ ይብለና። ሕጂ ካብ ቢታንያ ንግሆ ከይቆረሱ ይወጹ እሞ፣ ጎይታ የሱስ ክርስቶስ ይጠሚ። ልክዕ ከምዚ ከማይን ከማኻትኩምን ስጋ ለበስ ስለ ዝነበረስ ይጠሚ እሞ፣ ሽዑ ሓንቲ ኦም ይርኢ። ሕጂ ፋሕ እንዳበልኩኹም እየ ዝኸይድ ዘለኹ፣ ግን ክመጻኩም እየ። የሱስ ጎይታ እዩ። ይጠሚ እሞ ሽዑ ነታ ሓንቲ ካብ ርሑቕሲ በለስ ይርኢ፣ ቆጽሊ ዘለዋ በለስ ይርኢ። ቆጽሊ ዘለዋ በለስ ይርኢ። ቁጽሪ 13፣ ምናልባሽ ገለ እንተረኸበላ ክርኢ ኸዓ ናብኣ ኸደ። ናብኣ መጺኡ ኸዓ ግዜ በለስ ኣይነበረን እሞ ቆጽሊ እምበር ገለ እኳ ኣይረኸበላን ይብል። መሊሱ ድማ ሽዑ ካባኺ ሓደ እኳ ንዘለኣለም ፍረ ኣይብላዕ በላ፣ ደቀ መዛሙርቱ እውን ሰምዕዎ። ሕጂ ጎይታ ዝፈልጥዎ ለዋህ፣ ዝድንግጽ፣ ምሕረት ዝገብር፣ ከምዚ ዓይነት ፍርዲ ዘለዎ፣ ዲስትራክት ዝገብር ፍርዲ ዘመሓላልፍ ጎይታ ኣይፈልጥዎን እዮም። ንመጀመርታ ግዜ ኣብ ብሉይ ኪዳን ፍርዲ ቁጥዐ ዘለዎ ካብ ኣምላኽ ክመሓላለፍ ትርኢ ኢኻ። ኣብ ናይ ጎይታ ኣገልግሎት ግን ብለውሃት፣ ብምሕረት፣ ብኹሉ እዩ ዘገልግል ነይሩ። ኣብዚ ምስ በጽሐ ግን እንኮላይ ብፍርዲ ይልቀቕ። እግዚኣብሔር ዝተመስገነ ይኹን። ስለዚ ነዛ በለስ እንታይ ይብላ? ይረግማ። ድማ ንዓ ጥራሕ ዘይኮነስ እናታ ሲዝን ብምልኡስ ንዘለኣለም ኢሉ ድማስ ይወቕዖ ማለት እዩ። ኦኬ፣ ሕጂ በለስ ኣላ ኣብዚ፣ ኣብቲ ከኣ ቤተ መቕደስ ናይ ሸቐጥ ቦታ ኣሎ። ንኺድ። ቁጽሪ 15፣ ናብ የሩሳሌም ከኣ መጹ፣ ናብ ቤተ መቕደስ ኣትዩ ከኣ ነቶም ኣብታ ቤተ መቕደስ ኮይኖም ዝሸጡን ዝሻየጡን ከውጽኦም ጀመረ፣ ሰደቓ ሸረፍትን መንበር ሸየጥቲ ርግብን ደንከለ ይብለና። ሕጂ ኣትዩ ናብቲ ቤተ መቕደስ ከም እንደገና መጺኡ ካብ ቢታንያ ኣትዩ ሕጂ ክግልብጦ ይጅምር፣ ከውድቆ ይጅምር፣ ክደራብዮ ይጅምር። ሓደ እኳ ኣቕሓ ጸይሩ በታ ቤተ መቕደስ ክሓልፍ ኣይፈቐደን እሞ ኢሉ ናብታ ዘንበብናያ ቁጽሪ 17፣ ቤተይ ንኹሎም ህዝብታት ቤት ጸሎት ትበሃል ጽሑፍ ዶ ኣይኮነን ይብሎም። ስለዚ ንስኻትኩም ጽሑፍ ዶ ኣይኮነን ምስ በለ፣ ንስኻትኩም ግና በዓቲ ጓሓሉት ገበርኩማ። ኣብዚ ደው ንበል እሞ እንታይ ገበርኩማ? በዓቲ ጓሓሉት ገበርኩማ ይብሎም። ጌርኩሞ ዘለኹም ቤተይሲ ቤት በዓቲ። እንታይ ማለት እዩ በዓቲ ኣሕዋተይ? መሕብኢ። መሕብኢ ምንታይ? መሕብኢ ጓሓላሉ፣ መሕብኢ ሰረቕቲ፣ መሕብኢ ዓመፀኛታት፣ መሕብኢ ሓጢኣተኛታት፣ መሕብኢ መጠፋፍእቲ። ቤት ኣምላኽሲ ከምኡ ጌርኩሞ፣ ቤተይ ከምኡ ጌርኩሞ። ኢየሱስ ክርስቶስ ጎይታ እዩ። ኣሜን። ይሰውረና ዶ ካብዚ? ኣሕዋተይ፣ ኣብዚ ዘመን እዚ፣ ኣብቲ ናይ ጎይታ ዘመን ከምኡ እንተ ደኣ ሰብ ገይሩሲ፣ ኣብዚ ኣነ ንስኻትኩም እንነብረሉ ዘለና ዘመን እንታይ ጋራንቲ ኣለና? ቤት ኣምላኽ ከምዚ ኣይንገብሮን? ጌርኩሞ ኢለ ድየ? እንተተፈቲሽና ግን ንስኣን። ቤት ኣምላኽ ዝበለጸ መሕብኢ ሓጢኣት ዝገበርናዮ ሰባት ንስኣን። ቤት ኣምላኽ ዝበለጸ መሰወሪ መደበቒ ናይ ክፉእ ነገር ዝገበሩ ሰብ ይስኣን። ኣምላኽ ግን ይብል ኣሎ ሎሚ፣ ቤተይ ቤት ጸሎት ትበሃል። ይብለካ ኣሎ፣ ይብለክ ኣሎ እግዚኣብሔር። ቤተይሲ ንኹሎም ህዝብታት ቤት ጸሎት ትበሃል። ከምዚ ዘመን እዚ እሞ ብዙሕ ነገር ዘይመሃረና ዘመን የለን። ብዙሕ ነገር ይምሂሩና፣ ብዙሕ ነገር ርኢና። ኢለኩም ኣለኹ። ጎይታ ዝረኣያላ በለስ እዩ ምሽ? እዚ ቆጽሊ እዩ ምሽ? ጠጢዓ እያ፣ ጸቢቓ እያ። እንተኸደ ጎይታ ግን ለካ ጎይታ ዝደልዮስ የብላን። ክንደይ ኮን ክኸውን ሎሚ ሰብ ብደገ ኣዚና ዝጸበቕና፣ ብደገናሲ ናይ ኣምላኽ ሰባት በቃ ንመስል፣ ግን ሰብ ምስ ቀረበና ዝብላዕ ዘይብልና፣ ብደገና ዝለማዕና፣ ብደገናሲ ነብህግ ሰባት፣ ፕሪተንድ እንገብር ኣብ ህይወት ክንደይ ኮን ንኸውን? ክንደይ ኮን ይኸውን ኣብዚ ዘመን እዚ? ቆጽሊ ኣሎ፣ የብህገካ እዩ ብደገ፣ ብማዕዶ ክትሪኦ ደስ የብል እዩ። ግን ሰብ ምስ ቀረበካ ግን ዓለም ዓለም ኢኻ ትሽትት። ግን ምስ ቀረበካስ የብልካን፣ ዝብላዕ የብልካን፣ ናይ ኣምላኽ ጨናም የብልካን። ናይ ገዛእ ርእስኻ ናይ ምድሪ ናይ ዝሓላፊ ነገር ኣምላኽ ይሰውረና ዶ ኣሕዋተይ? ይሰውረና ዶ? ክንደይ ሰብ ኮን ይኸውን ሎሚ ብኸምዚ ዝተታሕዘ? ኣነ እግዚኣብሔር ይብለኒ ኣሎ፣ ቤተይ ቤት ጸሎት ንኹሎም ህዝብታት እዩ። ቤተይ ንኹሎም ህዝብታት ቤት ጸሎት ትበሃል። ኣለዎም እኮ፣ ቤት ኣምላኽ እኮ እዮም ዘለዉ፣ ቤት ኣምላኽ እኮ እዮም ዘለዉ። ሊቀ ካህናት ኣለዉ፣ ኣገልገልቲ ኣለዉ፣ መዓት ነገራት እኮ ኣለዉ። ግን ኩሉ ደገ ግን እንታይ መሊኦሞ? በቃ ዝበለጸ ረብሓ ዝርከበሉ ዕዳጋ፣ ሱቅ ኣልሻዕቢ ናይ ሱዳን፣ ኩሉ በቃ ዝጎየሉ ዕዳጋ፣ ዝመጸ ዘበለ በቃ ዝኸስበሉ ዝረብሓሉ። ኣምላኽ ካብዚ ይሰውረና። ኣብዚ ዘመን እዚ ኣሕዋተይ እግዚኣብሔር ከጽርዮ ዝደሊ ነገር እዚ እዩ። እግዚኣብሔር ከጽርያ ደሊ ኣሎ ንህዝቡ፣ ንህዝቡ ከጽሪ ደሊ ኣሎ ኣብዚ ዘመን እዚ። ከምዚ ዘመን እዚ ኣይረኣናን ዲና ኣብ ዘመንና? ኣብ ቅድሚ ዓይንና ኣይተሸጠን ድዩ? ዕዳጋ ኣይተገብረን ድዩ? ዘይቲ ኣይተሸጠን ድዩ? ጸሎት ኣይተሸጠን ድዩ ኣብዚ ዘመን እዚ? የለን ኣብዚ ዘመን እዚ? እንታይ ጋራንቲ ኣለና? ኣነ ንስኻትኩም ኢለ ድየ? እንተተፈትሽና ግን መሕብኢ ዝገበርና ግን ንስኣን። ኣብ ቤት ኣምላኽ እኮ ዝበለጸ መሕብኢ እኮ እዩ። ንሓጢኣት ዝበለጸ መሕብኢ። ትፈልጡ ኢኹም ምሽ ቆሮንጦስ ክዛረብ ከሎ፣ እንዲያው ካብቶም ኣብ ዓለም ዘለዉ ሲ ዝበኣሰ ሓጢኣት ኣብ ሰይተብኡ ዝኣተወ ሰብሲ ኣበይ ኣሎ ኢሎም? ኣብ ማእከልኩም ኣሎ ማለት እኮ በዓቲ ንስኻትኩም ሲ በቃ ቆሮንጦስ መሕብኢት፣ ዝበለጸት መሕብኢት፣ ዝበለጸት መሕብኢት። እግዚኣብሔር ግን ይብል ኣሎ፣ ቤተይ ቤት ጸሎት ንኩሎም ህዝብታት እያ። ልክዕ ክኣቱ ከሎ ኩሉ እቲ ደጌታት ንሶም እዮም መሊኦሞ። ህዝብታት በቃ እቲ ደገ ኸ ናይ መን እዩ ዝምልከት? በቲ ናይ ብሉይ ኪዳን እንድሕር ርኢኹሞ፣ ኣብ ደገ ኣህዛብ ዘበሉ ወገን ናይ ህዛብ መጺኦም ኣብኡ እዮም ንኣምላኽ ዝሰግዱ። ኣብቲ ውሽጢ ኣይኣትዉን እዮም። ኣብቲ ደገ ይኾኑ እሞ ኣብኡ ኮይኖም የምልኽዎ ንኣምላኽ፣ ኣብኡ ኮይኖም ይሰግዱ። ንሶም ግን ነቲ ናይ እግዚኣብሔር ከምልኹሉ ህዛብ ክመጽዎ ዝግብኦ ቦታስ ኩሉ እንታይ ገይሮሞ? ኢለኩም ኣለኹም። ኣብታ መጀመርታ ኣትዩ ምሸት ስለ ዝነበረስ ናብ ቢታንያ ተመሊሱ። እስኪ ሕጂ ረእይዎ፣ ጎይታ የሱስ ክርስቶስ ኣትዩ ርእይዎ፣ ኣብዚኣ በጊዕ ትሽየጥ ኣላ፣ ኣብዚኣ ኸዓ ርግቢት ትሽየጥ ኣላ፣ በዚኣ ኸዓ ከምዚኣ ክዳን ትሽየጥ ኣላ፣ ኣብዚኣ ኸዓ ከምዚኣ፣ እዚኣ ኸዓ ዘይቲ ይሸጡላ ኣለዉ፣ እዚኣ ኸዓ ከምዚኣ ማይ ትሽየጥ ኣላ፣ ኣብዚኣ ኸዓ እንቋቑሖ ትሽየጥ ኣላ ኢሉ ኩሉ ርእይዎ ጎይታ የሱስ ክርስቶስ እንተዝኸይድ እንታይ ምተማሃሩ ደቂ መዛሙርቲ? እንታይ ምተማሃሩ? ኩሉ ሰተት ኢሉ ኸይድ ኣሎ ናይ ቤት ኣምላኽ ነገር፣ ስለዚ ኩሉ ቅኑዕ እዩ ኣይምበሉን? ደቂ መዛሙርቲ ከምኡ ምበሉ። በዓል ጴጥሮስ ሲ በቃ ዝበለጸ፣ እንዲያው ከማን ዝበለጸ ጎይታ ኣፕሩፍ ስለ ዝገበሮ ሲ ዝበለጸ ዕዳጋ ክንገብሮ ዝግባኣና ሳብኡ እዮም ኢሎም ሲ ንሶም ከማንስ እንታይ ምገበሩ? ማሕበርዎ። በቲ ሓደ ግልባጥ ተሪኢኹም እቶም ሊቀ ካህናት፣ ፈሪሳውያን፣ ሰዱቃውያን ከ እንታይ ይበሉ? ጎይታ ከማን ደጊፍዎ እዩ። ስለዚ እዚ ተቃውሞ ስለ ዘይብሉ ብዘናትና ነገር እንዲያው ሞት ኣይግብኦን እዩ። ነቲ ናይ ምድሓን ዝዓበየ ኣጀንዳ ሲ እንታይ ምኾነ? ምፈሸለ። ጎይታ ግን ኩሉ ብዕላማ ይገብሮ ስለ ዝነበረ፣ ንትምህርትና ይኸይድ ስለ ዝነበረ ሲ ኩሉ ነገር ሲ ርእይዎ ከይዱ መሲ ስለ ዝነበረ ተመሊሱ ግን ከውድቆ ጀሚሩ። ኢየሱስ ክርስቶስ ጎይታ እዩ። ቤተይ ሲ ቤት ጸሎት ንኩሎም ህዝብታት ትበሃል፣ ንስኻትኩም ግና በዓቲ ጌርኩማ ኢኹም። በዓቲ ናይ ምንታይ? ናይ ጓሓላሉ ሮበርስ መሊእኩሞ። በቃ ቲፍ፣ ለያቡ፣ ሰረቕቲ። ኣብዚ ኮንኩም ኢኹም ትሰርቁ ዘለኹም፣ ኣብዚ ኮንኩም ኢኹም ትዕምፁ ዘለኹም። ቢዝነስ ኣለዎም፣ ምስቶም ሊቀ ካህናት ርክብ ኣለዎም። ንዖም የርብሕዎም፣ እቲኦም ድማ ሽቅጡ። ምኽንያቱ ኩሉ ነገር ምትሓዝ ዘለዎ እዩ። ስለዚ ኩሉ ተበላሹ። ኢየሱስ ክርስቶስ ጎይታ እዩ። ኣጆኹም። ከቢድ እቲ መልእኽቲ ምሽ ጸገም የብሉን። ክንጸሪ ስለ ዘለና እዩ። ክነግረኩም ኣለኒ። ንሕና ክንነግረኩም ኣለና፣ ክንዛረብ ኣለና። ቃል እግዚኣብሔር ዝብሎ ስለ ዝኾነ ኩሉ ኸዓ ከምቲ ቃሉ ክንከይድ ኣለና። ኢየሱስ ክርስቶስ ጎይታ እዩ። ስለዚ ቤት ኣምላኽ ናይ ሓጢኣተኛታት፣ ናይ ዓመፀኛታት መሕብኢት ኣይኮነትን። ቤት ኣምላኽ ሓጢኣተኛታት መጺኦም ካብ ሓጢኣቶም ዝፍትሑላ ቤት እያ። ኣሜን ዶ? ኣሜን በሉ እስኪ ነዚ። ቤት ኣምላኽ ሓጢኣተኛ መጺኡ እንታይ ዝገብረላ ቤት እያ? ዝፍወሰላ፣ ዝጸናናዓላ፣ ዝናገፈላ ቤት እምበር ሓጢኣተኛታት ተሓቢኦም ዝነብሩላ ዋሻ ዱር ኣይኮነትን ቤት ኣምላኽ። ቤት ኣምላኽ ንኹሎም ህዝብታት ቤት ጸሎት ክትበሃል ብግዲ። ኢየሱስ ክርስቶስ ጎይታ እዩ። ንስኻትኩም ከምኡ ጌርኩም ኣይበልኩን ኣነ። ኣብኡ ከምኡ እንተገይሩ ግን ጋራንቲ የብልናን እየ ዝብል ዘለኹ። ኢየሱስ ጎይታ እዩ። ስለዚ ክሳብ ሕጂ ኣብ ቤት ኣምላኽ እንታይ ክኸውን እዩ ዝግብኦ? ሓርነት ክኸውን፣ ሓጢኣተኛታት ክፍትሑ፣ ክናገፉ፣ ምድሓን ክረኽቡ እዩ ዝግብኦም እምበር ሓጢኣተኛታት ተሓቢኦም ክቕጽሉስ ኣይግብኦምን እዩ። ቤት ኣምላኽ መጺኻ ተስፋ እዩ ዘሎ። ቤት ኣምላኽ መጺኻ ሓርነት እዩ ዘሎ። ቤት ኣምላኽ መጺኻ ሰላም እዩ ዘሎ። እግዚኣብሔር ዝተመስገነ ይኹን። ስለዚ ብዝተፈላለየ ነገር ድሕሪ ደኺምኩም ኣጆኹም፣ ኣይትተሓብኡ። ካብ ዘለኹም እኮ ደኣ ውፅእ ኢልኩም ሲ ኣነ ደኺመ ኣለኹ ክትብሉ ንኣምላኽ እግዚኣብሔር እዚ እዩ ዝድግፎ። ኣሜን ዶ? ተዘይኮይኑ እንተተሓቢእካ ግን እንታይ ገብረካ ጎይታ? መጺኡ ክድንክለካ እዩ፣ ከውድቐካ እዩ። ኢየሱስ ክርስቶስ ጎይታ እዩ። ጎይታ ግን እንታይ ይደሊ? ከም ዘለኻዮ ቀሪብካስ ኣነ እንህ ኣለኹ፣ ደኺመ ኣለኹ። እግዚኣብሔር ዝተመስገነ ይኹን። ከም ዘለኻዮ ቆጽሊ ጥራሕ ሒዝካ ፕሪተንድ ኣይትግበር። ኣብ ህይወት ኣይንግበር ኣሕዋተይ። ከም ዘለናዮ ናብ ጎይታ ንምጻእ። ጎይታ ምስ ረኣየላ ልምዕቲ ግን ካልእ ነገር የብላን፣ ዝብላዕ የብላን። ከምኡ ንኸውን ኢና ምሽ? ብደገና ኣዚና ናይ ኣምላኽ ሰባት ንመስል ንበሃል፣ ግን ሰብ ምስ ቀረበና ግን ለካ ውሽጥናስ ከትርን ዓመፅን ኩሉ ዝመላእና ሰባት ንኸውን። ዝብላዕ ዘይብልና፣ ንኣምላኽ ዝኸውን ዘይብልና፣ ጨና ናይ ክርስቶስ፣ ጨና ናይ ኣምላኽ፣ ጨና ናይ ወንጌል፣ ጨና ናይ መስቀል ዘይብልና ሰባት ንኸውን ኢና። ኢየሱስ ክርስቶስ ጎይታ እዩ። ግን ጎይታ ከምኡ ኮይንካ ክትቅጽል ኣይኮነን ዝደልየካ፣ ክትመጽእ ኣብኡ እሞ ሓርነት ክትረክብ። ኢየሱስ ክርስቶስ ጎይታ እዩ። ኢየሱስ ጎይታ እዩ። ኣሜን ዶ? ክብሪ ንኣምላኽ ይኹን። ክብሪ ንየሱስ ይኹን። ክብሪ ንጎይታ ይኹን። ስለዚ ነዚ ክልተ ነገር እዩ ከምዚ ገይሩ ጎይታ ዝኣልዮ ዘሎ እየ ዝብል ዘለኹ። እግዚኣብሔር ዝተመስገነ ይኹን። ምስታ ግዜ ደሓን እተን ሓሳባት ህብ ኣቢለኩም ፋሕ ኢልና ስለ ዝጸናሕና ሕጂ ጥርፍ ኣቢለ ካብዚ ምዕራፍ እዚ እንታይ ንምሃር ገለ ነጥብታት ተዛሪበ ብኣ ክውድእ እየ። እግዚኣብሔር ዝተመስገነ ይኹን። እታ ሓንቲ ተዛሪበያ እየ፣ ምእዛዝ። ኣብታ ኣድጊ ኺዱ ምስ በሎም ሲ ቀጥታ እዮም እንታይ ገይሮም ኢለኩም ኣለኹ? ተኣዚዞም ኢለኩም ኣለኹ። ካልኣይቲ ድማ ንገዛእ ርእሱስ ኣብ ፈረስ ዘይኮነስ ኣብ ኣድጊ ዕሉ እዩ ተወጢሑ። ከም ኣገልጋሊ እዩ ጎይታ የሱስ መጺኡ ኢለኩም ኣለኹ። ሳልሳይ ድማ ብዛዕባ ጸሎት ድማ ምሂርዎም። ብዛዕባ ጸሎት ምሂርዎም። At the same time ድማ ብዛዕባ ቃል ምዝራብ ድማ ምሂርዎም። እግዚኣብሔር ዝተመስገነ ይኹን። ቁጽሪ 23 ካብ 21 ከንብባ እየ። ጴጥሮስ ድማ ዘኪሩ፣ መምህር፣ እናሃታ ዝረገምካያ በለስ ነቒጻ በሎ ብለና። ኢየሱስ ድማ መለሰ በሎም እውን ብኣምላኽ እመኑ ኢሉ። እዚ ዝገበረሲ ናይ እምነት ነገር ምዃኑ መሰምጻሉስ ቁጽሪ 23 ክዛረቦም ከሎ ሽዑ ዝኾነ ይኹን እቲ ዝበሎ ከም ዝኸውን ዝኣመነ እምበር ብልቡ ዘይወላወል ነዚ ኸረን ተንሲእካ ናብ ባሕሪ ጣሓል እንተበሎ ንኡ ከም ዝኾነሉ ብሓቂ እብለኩም ኣለኹ ይብሎም። እንታይ ኢልዎም? ሕጂ ናይ እምነት ነገር ምስ ኣምጻሎም፣ ዝኾነ ይኹን ከምቲ ዝበሎ ዝኣምን ምስ በለ ብልቡ ዘይዋላወል ኢሉ ነዚ ኸረን እዚ ይብሎ። ሽዑ እንታይ ይብሎ? ተንሲእካ ናብ ባሕሪ ጠሓል እንተበሎ ንኡ ከም ዝኾነሉስ ብሓቂ እብለኩም ኣለኹ። ሕጂ ጸሎትና ጽቡቕ እዩ፣ ምጽላይና ጽቡቕ እዩ፣ ምእማንና ጽቡቕ እዩ። At the same time ግን sometimes ምዝራብ ቃል ኣምላኽ የድሊ እዩ። ነቲ ናትካ ኸረን፣ ነቲ ናትካ ሽግር፣ ነቲ ናትካ ሕማም፣ ነቲ ናትካ ጭንቀት፣ ነቲ ናትካ ፍርሒ እንታይ ክትገብሮ ኣለካ? ቃል ክትዛረቦ ኣለካ። ኣነ ኩሉ ግዜ ሰባት ይብሉ እዮም፣ ምሽ ዓበይቲ ናይ ኣምላኽ ሰባት ወይ ነቢያት ወይ ገለ ክመፁ ከለዉ፣ ኣባና ብዙሕ እኳ እንተዘይሃሎ፣ ኣነ ኣብ ኣምሓርኛ ህዝቢ የገልግል ስለ ዝነበርኩ፣ ፖፑላር ቋንቋ እያ ንሳ። ሓደ ነቢ እንድሕር ደኣ መፅዩ፣ ነቢ፣ ቃል ኣውፃለይ፣ ቃል ኣውፃለይ፣ ምሽ? ብፍላይ ኣብ ሃድያ ህዝቢ ስለ ዘገልገልኩ፣ ምስ ሃድያ ብጣዕሚ እዮም ዝፈትዉ ከምኡታት። ብሩኻት፣ ቃል ንስኻ ኢኻ ተውፃሉ ነቲ ኩነታትካ። እንታይ ኢሉ እቲ ቃል? ብልቡ ዘይዋላወል ምስ በለስ፣ ነዚ ኸረን ተንሲእካ ናብ ባሕሪ ጠሓል እንተበሉልካ፣ ንሱ ድማ እንታይ ይኸውን? እንተበሉልካ ድዩ? ቃል እንተውፁልካ። ኣሕዋተይ፣ ቃል ባዕልኻ ኢኻ ተውፅኦ። ንስኻ ነቲ ኸረን ናትካ፣ ነቲ ናትካ ሽግር፣ ዝተፈላለየ ዓይነት፣ መቸም ከረን ክብለኩም ከለኹ ሕጂ ዝተፈላለየ ዓይነት ሰብ ነናቱ ዝሓልፎ ነገር ኣለዎ፣ ምሽ? ንስኻ ሕጂ ባዕልኻ ነቲ ነገርካ ቃል ባዕልኻ ኢኻ ትዛረቦ። ተንሲእካ እንታይ ትብሎ? ሊሚት ኣለካ። ሕጂ ግን ብዙሕ ጸልየልካ እየ፣ ብዙሕ ጾምን ጸሎትን ወሲደልካ እየ። ሎሚ ግን እነግረካ ኣለኹ፣ እዚ ቃል እዚ በዓል ስልጣን ስለ ዝኾነ፣ ናትካ ንጉስ ስለ ዝኾነ፣ እዚ ቃል እዚ ተንሲእካ ናብ ባሕሪ ክትጥሕል፣ በዚ ቃል፣ በዚ ስልጣን እዚ ይእዝዘካ ኣለኹ ትብሎ። ኣሕዋተይ፣ ባዕልኹም ሳምታይምስ ምጽላይ ሓሊፍካስ ቃል ምዝራብ የድሊ። ባዕልኻ ቃል ምዝራብ፣ ነቲ ነገርካሲ ባዕልኻ ቃል ከተውፅኣሉ ኣለካ። እንታይ ክትብሎ ኣለካ? ተንስእ፣ ተንስእ ክትብሎ ኣለካ። ካብዚ ከይትሓልፍ ተንሲእካ ካባይ ኪድ፣ ካብ ቤተይ ኪድ። ናይ ዝተፈላለየ፣ ከም ዝነገርኩም፣ ዝተፈላለየ ነገር እዩ ዘለዎ ሰብ፣ ምሽ? ግን ነንቲ ከረንኩም፣ ሎማዓንቲ እዚ እዩ ጸሎተይ። ሰብ ኩሉ በቃ ኣኽራናቱ ኩሉ ደርብዩ ክወፅእ ትዛረቦ ኣለካ። ጽሑፍ ኢሉ ኣሎ ዘካርያስ ምዕራፍ 4፣ ምሽ? ኣታ ዓቢ ከረን ናብ መን ኢኻ? ኣብ ቅድሚ ዘሩባቤልሲ ጎልጎል ክትከውን ኢኻ ክትብሎ ኣለካ እምበር ብሩኽ፣ ክትብልዮ ኣለክ እምበር ንስኺ። እግዚኣብሔር ዝተመስገነ ይኹን። ኣታ ዓቢ ከረን ኣብ ቅድሚ ዮናስ መን ኢኻ? እንታይ ክትከውን ኢኻ? ሕጂ እዚ ግዜ እዚ በፂሑ እዩ ግዜኻ። ጎልጎል ክትከውን ኢኻ። መን ክብል ኣለዎ? ንስኻ ባዕልኻሲ ነቲ ናትካ ኸረን፣ ነቲ ናትካ ሽግር፣ ነቲ ናትካ ሕቶ ዘለካ፣ ዝኸብደካ፣ ምሕላፍ ዝኸልኣካ፣ ሊሚት ዝገበረካ ነገርሲ፣ ኣታ ዓቢ ከረን መን ኢኻ? ኣብ ቅድመይ ሎሚ ጎልጎል ክትከውን ኢኻ። ኢየሱስ ክርስቶስ ጎይታ እዩ። ስለዚ ብዙሕ ምጽላይ ጽቡቕ እዩ፣ ብዙሕ ጾምን ጸሎትን ምውሳድ ጽቡቕ እዩ። But sometimes it is not enough. You need to speak the word of God. ቃል እግዚኣብሔር ክትዛረቦ ኣለካ። ንነገርካሲ ክትዛረቦ ኣለካ። ኣታ ዓቢ ከረን መን ኢኻ? ኣብ ቅድመይ ጎልጎል ክትከውን ኢኻ። እንታይ ኢልዎ? ነዚ ከረን እዚ ተንሲእካ ናብ ባሕሪ ጠሓል ትብሎ እሞ ንሱ ድማስ ይኸውን ኢልዎ። እግዚኣብሔር ዝተመስገነ ይኹን። ኣሕዋተይ፣ ንስኻ ኣይኮንካ ነቲ ከረን ተጉዕዞ፣ በት ጋራንቲ ኣለካ። ጎይታ ኢሉካ ኣሎ። ጋራንቲ ኣለዎ እዚ ቃል እዚ። ጎይታ እንታይ ኢሉ? ክኸውን እዩ። ብሓቂ ከማን እብለካ ኣለኹ ኢሉ። ብሓቂ ከማን እብለኩም ኣለኹ። ክኸውን እዩ። ስለዚ ክንጽሊ ኣለና፣ ጾም ጸሎትን ክንወስድ ኣለና። But we need sometimes to speak. ክንዛረብ ኣለና፣ ክንዛረቦ ኣለና። ጎይታ የሱስ ትዝክሩ ኢኹም ምሽ? ኣብ ሉቃስ ወንጌል ምዕራፍ 4:39 ነቲ ዓሶ ደኒኑስ ነቲ ዓሶ እንታይ ግበሮ ብለና? ኣቦ ፈውሳ፣ ኣቦ ከምዚ ግበራ፣ ኣቦ ከምዚ ግበራ ኢሉ ኣይኮነን ጥራሕ ጸልዩ። እቲ ጸሎት ሕማቕ እዩ ማለት ኣይኮነን። ጽቡቕ እዩ ጸሎት፣ ጽቡቕ እዩ ንኣምላኽ ምሕታት። But sometimes you need to speak. ነቲ ዓሶ እንታይ ኢልዎ? ተለዓል። ኢየሱስ ክርስቶስ ጎይታ እዩ። ሕማም እንተኾይኑ ይለዓል፣ ሽግር እንተኾይኑ ይለዓል፣ ኩነታት ዝሕዘካ ሊሚት ዝገብረካ ዘበለ ኩሉ እንታይ ይገብር? ይለዓል። ክብሪ ንኣምላኽ ይኹን። ክትዛረቦ ኣለካ። ይሰምዕ እዩ። ንቓላትና እዩ ዘይሰምዖ እምበር ናይ እግዚኣብሔር ቃል ዘይሰምዕ ተፈጥሮ የለን። ይሰምዖ እዩ ድማ ይእዘዞ እዩ፣ ጎይትኡ ስለ ዝኾነ። እግዚኣብሔር ዝተመስገነ ይኹን። ነዚ ኸረን እዚ ተንሲእካ ናብ ባሕሪ ጣሓል እንተበሎ ምባል ንኡ ከም ዝኾነሉ ብሓቂ እብለኩም ኣለኹ ኢሉ ይነግሮም ማለት እዩ። እግዚኣብሔር ዝተመስገነ ይኹን። ስለዚ ክትዛረቦ ኣለካ። ሽግር ዘበለ ኩሉ፣ ሊሚት ዝገብረካ ዘበለ ኩሉ፣ ብዝተፈላለየ ነገራት ሲ እንታይ ክትገብሮ ኣለካ? ንስኻ ከዓ ክትዛረቦ ኣለካ። ኣብ ርእሲ እቲ ምጽላይካስ ወሲኽካ ከዓ ቃል ኣምላኽ ክትነግሮ ኣለካ። ስለይ ከምዚ ተጻሒፉ ኣሎ፣ ኣይፈለጥካን ዲኻ ክትብሎ ኣለካ። ጎይታ ምሽ ትዝክሩ ኢኹም፣ ክፍተን ከሎ እንታይ ድዩ ናብ ኣምላኽ እኮ ኣይኮነን ዝጽልዮ ነይሩ። እንታይ ይገብር ነይሩ? ነቲ ዝገጥሞ ዘሎ ፈተናታት እንታይ ይገብሮ ነይሩ? ቃል ይዛረቦ ነይሩ። ተሰገድካለይ፣ ፍግም ኢልካ ተሰገድካለይ ሲ ኩሉ ናይዚ ዓለም እዚ ክብረት ኩሉ ንዓኻ ክህበካ እየ ክብሎ ከሎስ፣ ዋ፣ ጽሑፍ ቃል ኣምላኽ ከዓ ንእግዚኣብሔር ኣምላኽካ ንኡ በይኑ ስገደሉ ጽሑፍ ኣሎ ኢሉስ ነቲ ነገር ሲ ቃል ኣምላኽ ዝዛረበሉ እሞ ሰይጣን ከዓ ሃድም። ኣሕዋተይ፣ ሓንሳብ ሓንሳብ ቃል ኣምላኽ ምዝራብካ የድሊ። ንነገራትካስ ቃል እግዚኣብሔር ከተውፅኣሉ ክትክእል ኣለካ። እንተበልካዮ ድማ ክኸውን እዩ። ንስኻ ዘይኮንካ ተጉዕዞስ እቲ ቃል ውሕስነት ኣለዎ። የተኣማምን እዩ እቲ ቃል። እቲ ካብ ጎይታ ዝተነግረና ቃልሲ እሙን ቃል እዩ እሞ ምቕባሉ ድማስ ግቡእ እዩ ይብል ናይ መጽሓፍ ቅዱስ ክዛረብ ከሎ። ክብሪ ንኣምላኽ ይኹን። ግቡእ እዩ። ስለዚ ክትዛረቦ ኣለካ፣ ክትነግሮ ኣለካ። እግዚኣብሔር ዝተመስገነ ይኹን። ስለዚ ምጽላይ፣ ምዝራብ ቃል ኣምላኽ፣ ነቲ ነገር ምዝራቡ ድማ ይምህሮም ኣሎ እየ ዝብል ዘለኹ። እግዚኣብሔር ዝተመስገነ ይኹን። ወሲኹ ድማ እንታይ እዩ ዝምህሮም እንተ ደኣ ኢልኩምኒ፣ ብዛዕባ እምነት ከዓ ኢለኩም ኣለኹ። ብዛዕባ እምነትም ምሂርዎም፣ ብኣምላኽ እመኑ፣ ብስሙ ምእማን። ሕጂ ምእማን ሲ ብጣዕሚ ወሳኒ እዩ። ሓንቲ ጥቕሲ ከንብበልኩም ኣብ ቀዳማይ መልእኽቲ ዮሃንስ ምዕራፍ 3 ቁፅሪ 23 ዘላ ጥቕሲ እያ መስለኒ። ከምቲ ንሱ ዝሃበና ትእዛዛት ጌርና ብስም ወዲ የሱስ ክርስቶስ ክንኣምን ንሓድሕድና እውን ክንፋቐር ትእዛዙ እዚ እዩ። ኣሕዋተይ፣ ምእማን ትእዛዝ እዩ። ኦፕሽን ኣይኮነን፣ ምርጫ ኣይኮነን፣ ትእዛዝ እዩ። ክትኣምን ዝተኣዚዝካ ኢኻ። ወላ ክንድሕን ከለና እኮ ምሽ ኢለኩም ኣለኹ፣ ትዛረቦ ብለኩም ኣለኹ፣ ትኣምን ትጽሊ ብል ኣለኹ ምሽ። ወላ ኩሉ እኮ ምስ ኣንደበትና ዝተተሓዘ እዩ። ክንድሕን ከለና እኮ ሰብ ብልቡ ኣምን፣ ብኣፉ ዝዛረብ፣ ከምኡ እንዳበልና ኢና ምሽ። ክንድሕን ከለና ኣመጻጽኣና እኮ ከምኡ እዩ። ስለዚ ንመን ኢኻ ትኣምኖ እንተ ደኣ ኢልኩም፣ ንስ ትእዛዝ ስለ ዝኾነስ ንኣምላኽስ ክትኣምኖ ኣለካ፣ ንስሙ ክትኣምኖ ኣለካ። ተኣዚዝካ ኢኻ። እንተ ዘይኣሚንካሲ ካብ እምነት እንተ ጎዲልካ ኸ? ካብ እምነት ዘይኮነ ዘበለ ኩሉስ ሓጢኣት እዩ ይብሎ ሮሜ ክዛረብ ከሎ ምዕራፍ 14። ስለዚስ ኣብ ሓጢኣት ኣለኻ ማለት እዩ፣ እንተዘይኣሚንካዮ። ከኣልነቱ እግዚኣብሔር ክትኣምን ኣለካ። እግዚኣብሔርሲ ይሰርሕ ምዃኑ በቲ ትብሎ ዘለኻ፣ በቲ ትጽልዮ ዘለኻ፣ በቲ ጾምን ጸሎትን ትወስዶ ዘለኻ። እግዚኣብሔር ዝተመስገነ ይኹን። ስለዚ ብዛዕባ እምነት ምሂርዎም ኢለ ኣለኹ፣ ብዛዕባ ጸሎት ምሂርዎም ኢለ ኣለኹ። ድማ ወሲኹ ካብ 26 ኬድኩም እንተሪኢኹም ድማ ብዛዕባ ሓደ ነገር ድማ ይነግሮም። ንሰብ ሕድገት ክገብሩ ከም ዘለዎም እሞ ንሳቶም ድማ ኣምላኽ ክሓድገሎም፣ መቐበሊ ሕድገት ካብ ኣምላኽሲ ንሰብ ድማ ንሳቶም ክሓድጉ ከም ዘለዎም ድማ ይነግሮም። እዚ ድማ ይዛረቦም። እግዚኣብሔር ዝተመስገነ ይኹን። እዚ ኩሉ እንዳመሃሮም፣ እዚ ኩሉ እንዳሰልጠኖም፣ እዚ ኩሉ እንዳነገሮም እዩ ዝኸይድ። ቤቱ ኸዓ ክትጸሪ ከም ዝግብኣ። ሕጂ ቤት ኣምላኽ ኣነን ንስኻትኩምን ኢና። ሕጂ ህንጻ ጥራሕ ኣይትጸበዩ። ኣብ ሓድሽ ኪዳንሲ ቤት መቕደስ መንፈስ ቅዱስ፣ ማሕደር መንፈስ ቅዱስ ምዃንኩምሲ ኣይትፈልጡን ዲኹም ኢሉሎ ምሽ መጽሓፍ ቅዱስ ክዛረብ ከሎ። ስለዚ ኣነን ንስኻትኩምን ቤተ መቕደስ ኣምላኽ ኢና። ስለዚ ኣነን ንስኻትኩምን ናቱ ቤት እንተ ደኣ ኮይንናሲ ከመይ ኢና ብጽሬት ክንተሓዝ ዘለና? ከመይ ኢና ክንጸሪ ዝግብኣና? ከመይ ኢና ኣብ ቅድሚ እግዚኣብሔር ክንከውን ዝግብኣና ኢና ክንሓስብ ዝግብኣና ሎማዓንቲ ማለት እዩ። እግዚኣብሔር ዝተመስገነ ይኹን። እዚ እንተ ደኣ ኮይኑ ንሕና በዓቲ ኣይኮናን፣ መሕብኢ ክፉእ ነገር ኣይንኸውንን። ኣምላኽ መጺኡ ኣባናሲ እቲ ዝደልዮ ነገርሲ ይረክብ። ፍረ ስኢኑላ ምሽ ኢለኩም፣ ፍረ ዝርከቦም ሰባት ንኸውን። ባይዘወይ እዚኣ እንድሕር ርኢኹማ እዛ ብዛዕባ እዛ በለስ፣ ቁሩብ ግዜ ክሰርቀኩም እየ፣ ሓደ ቁሩብ ተዓገሱ፣ ንደሓን ንመጽእ ኢና። እግዚኣብሔር ይመስገን። እዛ በለስ እዚኣ ንመን እዩ ዝምስላ እንተ ደኣ ኢልኩምኒ፣ ንእስራኤል ይምስላ። ንመን? ኤርምያስ ምዕራፍ 24 ቁጽሪ 2፣ እታ ሓንቲ መሶብ ከምቲ ፍልም ዝበሰለ በለስ ኣዝዩ ጽቡቕ በለስ ነበራ። እታ ሓንቲ መሶብ ድማ መብልዑ ዘይከኣል ኣዝዩ ሕማቕ በለስ ነበራ። ቁጽሪ 5፣ እግዚኣብሔር ኣምላኽ እስራኤል ከምዚ ይብል ኣሎ፣ ኣነ ነቶም ካብዚ ስፍራ እዚ ናብ ሃገር ከለዳውያን ዝሰደድክዎም ምሩኻት ይሁዳ ከምቲ ጽቡቕ በለስ ገይረ ባህ ኢሉኒ ክጥምቶም እየ። ከም ምንታይ ገይረ? ንመን? ንይሁዳ ከም ጽቡቕ በለስ ገይረ ክጥምቶም እየ። ቁጽሪ 8 ኸዓ ረእይዋ። ኣነ ንጸድቅያስ ንጉስ ይሁዳን ንመሳፍንቱን ነቶም ኣብዛ ሃገር እዚኣ ዝተረፉ ኣብ ሃገር ግብጺ ኸዓ ዝነብሩ ዘለዉ ትርፊ የሩሳሌም ከምቲ ሕማቕ ክብላዕ ክሳዕ ዘይከኣል ኮይኑ ዝሓመቐ በለስ ከምኡ ክገብሮም እየ ይብል እግዚኣብሔር። ስለዚ በለስ ስለ ሓንቲ ኦም ተገዲሱ ኣይኮነን ዝዛረብ ዘሎ። ንትምህርቶም ሪፕረዘንት ገይርዋ እምበር ኣብኡ እኮ ብዙሓት በለስ እኮ ነይረን እየን። ቆጽሊ ዝነበረን ዘይተረግማ፣ ቆጽሊ ዘይነበረን ፍረ ዘይነበረን፣ ዝተፈላለየ በቲ በለስ በቲ በለስ፣ ግን ስፐሲፊክ ነታ በለስ ፍልይቲ ገይሩ ዘውፅኣ ዘሎ ግን ንትምህርቲ ይወስድ ስለ ዘሎ እዩ። እግዚኣብሔር ይመስገን። ስለዚ ጎይታ ሎሚ ክዛረብ ከሎስ ንዓይን ንዓኻትኩምን እዩ ዝዛረበና ዘሎ ክብለኩም ስለ ዝደለኹ እየ። ንሕና ኢና ናይ ጎይታ ፍረ፣ ንጎይታ ባህ ዘብል ነገር ሒዝና ንጎይታ ክንጽበ ዝግብኣና። ንሕና ኢና ጽሩያት ኮይንና ኣብ ቅድሚ እግዚኣብሔርሲ ከምቲ ማሕበሩ ከጽርያ ገለ ዕጣር ዘይብላ ዝበላሲ ከምኡ ኮይንና ክንጸባበዮ ዝግብኣናስ ኣነን ንስኻትኩምን ኢና እየ ዝብለኩም ዘለኹ። ስለ በለስ ተገዲሱ ኣይኮነን፣ ስለ ሓደ ህንጻ ተገዲሱ ኣይኮነን፣ ስለይን ስለኹምን ስለ ልብና፣ ስለ ህይወትና፣ ስለ ኣነባብራና፣ ስለ ኣተሓሳስባና፣ ስለ መንገድታትና፣ ስለ ኣካይዳና እዩ ተገዲሱ ጎይታ ዝዛረብ ዘሎ። እሞ ሎሚ እንታይ ይብል ኣሎ እግዚኣብሔር? ቤተይ ቤት ጸሎት እያ። ቤተይ ንኹሎም ህዝብታት ቤት ጸሎት እያ። ሰብ ክመጽእ ከሎሲ ፕሪተንድ ኣይኮንናን ንገብር። በቃ ዝብላዕ ደልዩ መጺኡስ ምስ መጸሲ ፍረ ዘይብሎም ዓለም ዓለም ዝጨኑ ኮይንና ኣይኮንናን ክንጸንሕ ዝግብኣና። ሰብ ምስ መጸስ ኣባናስ ገለ ደልዩስ ገለ ክረክብ፣ ምጽንናዕ ደልዩስ ምጽንናዕ ክረክብ፣ ተስፋ ክረክብ፣ ገለ ነገር ኣስኒቕና ክንሰዶ ዝግብኣናስ ኣነን ንስኻትኩምን ኢና ኣሕዋተይ። ጎይታ ነዚ እዩ ዝጽውዕ ዘሎ ሎሚ። ኣብዚ ማሕበር እዚ ሎሚ ዝጽውዖ ዘሎስ ህዝቡ ከምዚ ክኾነሉ ስለ ደለ እዩ። ክብሪ ንስሙ ይኹን። ኣሜን ዶ? ኢየሱስ ክርስቶስ ጎይታ እዩ። ሓደ ቃል ከንብበልኩም እየ፣ ብኡ ጌርና ክንውድእ ኢና፣ ኦረዲ ግዜና ኣኺሉ ስለ ዝኾነ። መሳፍንቲ ምዕራፍ 9 ቁጽሪ 11 ዘሎ ከምዚ ዝብል ቃል ኣሎ። ሎሚ ብኡ ጸሊና ድማ ክንውድእ ኢና። እግዚኣብሔር ዝተመስገነ ይኹን። ኣብ መሳፍንቲ ምዕራፍ 9 ቁጽሪ 11 ዘሎ ከምዚ ይብል፣ እቲ በለስ ግና ከይደ ኣብ ልዕሊ ኣእዋም ሰሰው ክብል ኢለስ ነቲ ጣዕመይን ጽቡቕ ፍረይን ዶ ክገድፍ እየ በሎም ይብለና። እንታይ ኢሉ? ኣብ ልዕሊ ሰብ ሰሰው፣ ኣብ ልዕሊ ኣእዋም ሰሰው ክብል ኢለስ ነቲ ጣዕመይን ጽቡቕ ፍረይን ዶ ክገድፍ እየ? ሎሚ እንታይ እዩ ዝብለና ዘሎ እንተልናስ፣ ጽቡቕካ ኣይትግደፍ፣ ጽቡቕካ ኣይትሕደግ፣ በቃ ኣይተርግፎ ናትካ ጽቡቕ ነገር። ኣምላኽ እዚ እዩ ንማሕበሩ ዝጽውዕ ዘሎ ሎሚ። ኩላትና ካብ ዘለናዮ ተሲእና ክንጽሊ ኢና። ክንደይ ኮን ንኸውን ሎሚ ኣብ ቤት ኣምላኽ ተሓቢእና ምስ ድኻምና ምስ ሽግርና ንነብር ዘለና? ሓወይ ሓፍተይ፣ ሎሚ እግዚኣብሔር ተስፋ ኣለካ። ክትሕባእ ኣይኮነን ዝደልየካ፣ ከም ዘለኻዮ ግን ኣብ ጎይታ ምጻእ። ጎይታ ምሕረተኛ እዩ። ጎይታ የልዕል የውጻካ እዩ፣ ይድግፈካ ድማ እዩ። እስኪ ኩላትና ንጸሊ ሕጂ። እግዚኣብሔር ሆይ ሎማዓንቲ በልዎ። ኖ ክሳብ ሕጂ ንቤትካ መሕብኢ ተጠቒመሉ። ሕጂ ግን ጎይታ ምሕረት ግበረለይ በልዎ። በዓቲ ገይረዮ እግዚኣብሔር። ሎሚ ግን እብል ኣለኹ ጎይታ ምሕረት ግበረለይ በልዎ። ፍረ ካባይ ክትረክብ ተጸቢኻ ጎይታ፣ ኣነ ግን ፍረ የብለይን። በንጻሩ እኮ ደኣ ፕሪተንድ እየ ገይረ፣ ልሙዕ እየ ዝመስል፣ ዘለኒ እየ ዝመስል፣ ግን የብለይን። ሃብታም እየ ትብል ኣለኻ፣ ግን ነዳይ ኢኻ። ከምኡ ኢሉ ጽሑፍ፣ ዘድልየኒ የብለይን ትብል፣ ግን ካብ ኩሉ ተደንግጽ ኢኻ። እስኪ ሎሚ ከምዚ ዓይነት ጎይታ ምሕረት ግበረልና ክንብሎ ኢና። ኣብ ዘለናዮ ብርክኽ ኢልና ትኽእሉ ሰባት ውርድ ኢልኩም ንጎይታ ንትሕትና። ሓወይ፣ እቲ ናትካ ጎይታ ንሱ ኣብ ፈረስ ኣይኮነን ተወጢሑ፣ ኣብ ኣድጊ፣ ኣብ ዒሉ ብትሕትና እዩ ኣገልጊሉ ኣብዚ ምድሪ። ሎሚ ድማ ህዝቡ እግዚኣብሔር ትሕት ክብለሉ ይብል ኣሎ እግዚኣብሔር። ቤተይ ቤት ጸሎት ንኹሎም ህዝብታት ትበሃል። ወዲ ሰብ ከገልግል እምበር ከገልግልዎስ ኣይመጸን። በልዎ ንጎይታ ሕጂ፣ ጎይታ ኣብ ቤትካ መሕብኢ ዝገበርናዮ ምስ ድኻምና፣ ምስ ሓጢኣትና፣ ምስ ሽግርና፣ እግዚኣብሔር ኣምላኸይ፣ ቤትካስ ሓጢኣተኛታት መጺኦም ዝፍትሑሉ እምበር ሓጢኣተኛታት ተሓቢኦም ዝነብሩሉ ቤት ኣይኮነን። ሎሚ ኣብ ውሽጥና ዝተሓብአ ኩሉ ኣውጻዮ ብምሕረትካ። ሎሚ ምሕረት ግበረልና በልዎ። ኣምላኸይ ምሕረት ግበረለይ በልዎ። ተራኸብዎ እግዚኣብሔር። ይድንግጽ እዩ ንሱ፣ ይርኢ እዩ ንሱ። ምሕረት ግበረልና እግዚኣብሔር። ሎሚ ብምሕረት ጠምተና በልዎ። ፍረ ካባና እንዳተጸበኻስ ህዝበይሲ ምቁር ጥዑም ፍረ ከፍሪ እንዳተጸበኽዎስ ከመይ ኢሉ መጺጽ ፍረ የፍሪ ዝበሎ ኣምላኸይ፣ ሎሚ እግዚኣብሔር እቲ ኣባና ክትረኽቦ ዝግብኣካ ዘይምርካብካ ሎሚ ንዓይን ንኣሕዋተይን ምሕረት ግበር። ኣነ ነዚ ህዝቢ እዚ እግዚኣብሔር ሒዘ ኣብ ቅድመኻ እቐርብ ኣለኹ። ንልብና ረእዮ ጎይታ፣ ንኣንደበትና ረእዮ ጎይታ። ሎሚ ፈውሲ ይኹን እግዚኣብሔር። ልብና ይፈወስ። ብምሕረትካ ብጽሓና ጎይታ፣ ኣናግፈና ጎይታ። ኣንደበትና ፈውሶ፣ ኣእምሮና፣ ኣተሓሳስባና፣ መንገድታትና፣ ኣመለኻኽታና ኩሉ ሎሚ ብሽም የሱስ ክርስቶስ ኣጥዕዮ ጎይታ። ፈውሰና ጎይታ። ሃሌሉያ። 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 ክብሩ ናብ ቤቱ ይመለስ። ናይ እግዚኣብሔር ክብሪ ኣብ ቤቱ፣ ኣብ ህዝቡ ይመለስ። ኣሕዋተይ፣ ሓደ ካብቲ ክብሪ እግዚኣብሔር ዘመልስ ሓደ ነገር እዚ እዩ። ክንደይ ኮን ይኾኑ ሰባት ሎሚ ቤት ኣምላኽ መሸቀጢ ኮይኑ ዘሎ፣ ብሽም ኣገልጋሊ፣ ብሽም ቃል ኣምላኽ እፈልጥ ሆ እንዳበልካ፣ ኣብ ንሓድሕድካ እንዳተዋናጀልካ ዝንበረሉ ናብራ። ክንደይ ዘመን፣ ከመይ ዝበለ ዘመን ኮን እዩ እዚ ዘመን እዚ? ኣምላኽ ግን ይብል ኣሎ ሎሚ፣ ቤተይ ቤት ጸሎት ንኩሎም ህዝብታት፣ ቤተይ ቤት ጸሎት ንኩሎም ህዝብታት ትበሃል። ሃሌሉያ። ሃሌሉያ። እስከ ኩላትና ካብ ዘለናዮ ክንትስእ ኢና። እግዚኣብሔር ይመስገን። ኣጆኺ ሓፍተይ፣ ኣጆኻ። ከም ዘለኻዮ ናብ ጎይታ እንተመጺኻ፣ ጎይታ ይረድእ እዩ፣ ይድግፈካ ድማ እዩ። ንገለ ሰባት ከዕርፎም፣ በቃ ንሽግሮምሲ፣ ንሽግርኪ ሓፍተይ፣ ንሽግርካ ሓወይ፣ በቃ በዚ ቃል እዚ ከም እተሳዕረ ሽግር ጌርካ ክትርእዮ ኢኻ። ኣሜን ዶ? ብቃል ኣምላኽ ከም ዝተሳዕረ ሽግር እዛረብ ኣለኹ ከም ናይ ኣምላኽ ሰብ። ከም ፍቁር ውሉድ ብቃል እግዚኣብሔር ዝተሳዕረ ሽግር ጌርካ ንናትካ ሽግር ክትርእዮ ኢኻ። ሃሌሉያ። የሱስ ኣሎ፣ ጎይታ ምሳኻ ኣሎ፣ ጎይታ ምሳኺ ኣሎ፣ ጎይታ ምስ ህዝቡ። ሃሌሉያ። ሃሉ እምበር ንስኻ ምሳይ፣ ምሳይ፣ ጽኑዕ ብኣኻ ልበይ፣ ተኣማሚነ ዝወፅእ ርግጽ እዩ ዓወት። ምሳይ፣ ምሳይ፣ ብኣኻ ልበይ፣ ተኣማሚነ ዝወፅእ ርግጽ እዩ ዓወት። ልበይ ተኣማሚነ ዝወፅእ ርግጽ እዩ ዓወት። ብዓወት ኢኻ ክትወፅእ ህዝቢ ኣምላኽ። ከም ዝኣተኻዮስ ኣይትወፅእን ኢኻ። ክትወፅእ ከለኻስ ብዓወት፣ ክትወፅእ ከለኻስ ብጅግንነት። ሓደ ግዜ ከምዚ ኮይኑ ናይ ኣምላኽ ሰብ ዳዊት ኣብ ቅድሚ ሳኦልሲ በገና እንዳወቕዐስ ቤተ መንግስቲ ኣትዩ። ሓደ መዓልቲ ግን በቃ ወፂኡ ካብቲ ቤተ መንግስትስ ናብ ኣባጊዑ ኸይዱ፣ ናብ ምጉሳዩ ኸይዱ። ንምንታይ መሲሉካ? ጎይታ ዘጽበዮ ዘሎ ዳዊት ቤተ መንግስቲ ብበገና ዝኣቱ ዳዊት ኣይኮነን። ጎይታ ዘጽበዮ ዘሎ ዳዊትሲ ጎልያድ ኣብ ቅድሚ ንጉስ ሳኦልን ሰራዊቱን ኣውዲቑ ቤተ መንግስቲ ብጅግንነት ዝኣቱ ዳዊት እዩ። ሎሚ ብጅግንነት ኢኻ ክትወፅእ፣ ብጅግንነት ኢኻ ክትወፅእ እብለካ ኣለኹ። ከም ዝኣተኻዮስ ኣይትምለስን ኢኻ። ናይ ኣምላኽ ሰብ ብጅግንነት እዩ ዝወፅእ፣ ብጅግንነት እዩ ዝኣቱ፣ ብጅግንነት እዩ ዝምለስ። ሃሌሉያ፣ ሃሌሉያ፣ ሃሌሉያ። ትፈልጡ ዲኹም፣ ጎልያድ ኣውዲቕካ ምኻድ ማለት እኮ ሓደ ዓቢ ታሪኽ እኮ እዩ። ታሪኽ፣ ታሪኽ እዩ። ጎልያድ እኮ 40 መዓልቲ፣ ሕሰቦ እሞ፣ ሕሰቦ፣ ሕሰብዎ እሞ፣ ዳዊትሲ ንጎልያድ ይወፅእ እሞ ንሳኦልን ንሰራዊቱንሲ ንሱ ይዛረብ፣ ንሳቶም ድማ ብፍርሒ ይጽቀጡ። ሓደ ሰብ ይወፅእ፣ ንጽባሒቱ ድማ መጽእ እሞ ኣብ ቅድሞም ኮይኑ ይዛረብ፣ ንሱ ይዛረብ፣ ሳኦልን ሰራዊቱን ድማ ይጽቀጡ፣ ብፍርሒ ይዋሓጡ። ኣብ ዘለዎ ይፈርሑ፣ ይጽቀጡ፣ ይወድቁ። ንኸምዚ ዓይነት ሰብ ኣነ ዝብለካ ዘለኹ ናይ ኣምላኽ ሰብ ዳዊት፣ ሓደ ሲንግል ህንጫል ቆልዓ ዳዊት። ሃሌሉያ። ከመይ ናይ እግዚኣብሔር ሰብ። ኣታ መን እዩ እዚ ንህዝቢ ኣምላኽ ዘባጩ ዘሎ ኢልዎ። ኣነ እዚ ዘይተገዝረ ፍልስጤማዊ ከምኡ እየ ዝሪኦ ዘለኹ። ኣነ ድማ ነዚ ሰብ እዚ፣ ሃሌሉያ፣ ከም ጅግና ንሳኦልን ንሰራዊቱን ዝገጠመ ደው ዘበለ ሓደ ጅግና ዘይኮነ ዝሪኦ ዘለኹስ፣ ሃሌሉያ፣ ከም ሓደ ኸልቢ። ኣታ ኣሜን ዶ? ሃሌሉያ። ናይ እግዚኣብሔር ሰብ ጅግና ይብለካ ኣለኹ። ንስኻ ብጅግንነት ኢኻ ትወፅእ፣ ብጅግንነት ኢኻ ትኣቱ፣ ብጅግንነት ኢኻ ትመላለስ። ሃሌሉያ፣ ሃሌሉያ፣ ሃሌሉያ። ንጉስ ደው ዘበለ፣ ንጉስ ዘርዓደ፣ ሰራዊቱ ዘርዓደ ሰብኣይ ጎልያድ ብሓደ ህፃን፣ ብሓደ ዳዊት፣ ብሓደ ዳዊት፣ ብሓደ ዳዊት። ኣታ እብለካ ኣለኹ፣ ሓደ ዳዊት ይኣክል እዩ። ሓደ ናይ እግዚኣብሔር ሰብ ይኣክል እዩ። ሓደ ዘይተሓዋወስ ሰብ ይኣክል። ሓደ ዘይጸናበር ሰብ እኹል ይብለካ ኣለኹ። ሃሌሉያ፣ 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 ሃሌሉያ። ኣነ እብለካ ኣለኹ፣ ንሽግርካ፣ ንሽግርካ፣ ሃሌሉያ፣ ንሽግርኪ፣ ንሽግርኪ፣ በቃ በዚ ቃል እዚ ከም ዝተሳዕረ ሽግር፣ ብቃል እግዚኣብሔር ከም ዝተሳዕረ ሽግር፣ ከም ዝተሳዕረ ሽግር ጌርካ ክትሪኦ ኢኻ። ኣነ እዛረበካ ኣለኹ ከም ናይ ኣምላኽ ሰብ፣ ከም ናይ ኣምላኽ መልእኽተኛ ነግረካ ኣለኹ። ከም ዝተሳዕረ ሽግር ጌርካ ክትሪኦ ኢኻ። ብቃል እግዚኣብሔር ከም ዝተሳዕረ ሽግር፣ እሞ ኸዓ ብክርስቶስ በቲ ናይ መስቀል ውዕለት። ማይ ጉድነስ። ሃሌሉያ፣ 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 ሃሌሉያ። ኣነ ሰባት እየ ዝርኢ ዘለኹ። በቃ ሰባት፣ ሰባት በቃ ንስለ ሰላሞም ክብሉ ብቃል እግዚኣብሔር ንሽግሮም ከም ዝተሳዕረ ጸላኢ ዝርእይዎ ሰባት። ሃሌሉያ። ንስለ ሰላምካ ክትብል፣ ንሰላምካ፣ ንሰላምካ፣ ንናትካ ሰላም፣ ንናትካ ሰላም፣ ንናትካ ሰላም ከም ዝተሳዕረ ሽግር ጌርካ ንሽግርካ ክትሪኦ። ማይ ጉድነስ። ሃሌሉያ፣ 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 ሃሌሉያ። የስ። ከምኡ እየ ዝርኢ ዘለኹ ሰባት ኣሕዋተይ፣ ንስለ ሰላሞም ክብሉሲ ንሽግሮም ብቃል እግዚኣብሔር ከም ዝተሳዕረ ጸላኢ፣ ከም ዝተሳዕረ፣ ከም ዝተሳዕረ ጸላኢ ዝርእይዎ ሰባት። ማይ ጉድነስ። ሃሌሉያ፣ ሃሌሉያ። ኣነ እየ ዝብል ሰብ፣ ኣነ እየ ዝብል ሰብ ኣብዚ ጉባኤ ሎማዓንቲ። ማይ ጉድነስ። ሃሌሉያ፣ ሃሌሉያ፣ ሃሌሉያ። ንሽግረይ፣ ንሽግረይ ከም ዝተሳዕረ ጸላኢ። ማይ ጉድነስ። የስ፣ መንፈስ ቅዱስ። የስ፣ ብሓደ ዳዊት ጎልያድ ካብ ወደቐ፣ ንንጉስን ሰራዊትን ዝዓገተ ካብ ወደቐ፣ ከመይ ግዳ ብናይ እግዚኣብሔር ሰባት፣ ከመይ ግዳ ብክንድዚ ዝኣክል ሰራዊት፣ ከመይ ግዳ ብክንድዚ ዝኣክል ናይ ኣምላኽ ህዝቢ። ሃሉ እምበር ንስኻ ምሳይ፣ ምሳይ፣ ጽኑዕ እዩ ብኣኻ ልበይ፣ ተኣማሚነ ዝወፅእ ርግጽ እዩ ዓወት። ሰይ። ሃሌሉያ፣ ሃሌሉያ። Thank you, Lord. ሽምካ ይባረኽ። እስኪ ባረኽዎ ንጎይታ፣ ኣመስግንዎ። እስኪ ዕልልታ ዘለዎ ዕልልታ የምጽእ ንጎይታ። ጣቕዒት ዘለዎ ጣቕዒት። ሃሌሉያ። እፈትወካ ኢየሱስ፣ ኢየሱስ፣ ኢየሱስ። የፍቅረካ ኢየሱስ፣ ኢየሱስ፣ ኢየሱስ። ሃሌሉያ። ይፈትወካ ኢየሱስ። የፍቅረካ የፍቅረካ ኢየሱስ፣ ኢየሱስ። ይፈትወካ እወ፣ ይፈትወካ ኢየሱስ፣ ኢየሱስ፣ ኢየሱስ። የፍቅረካ እወ፣ የፍቅረካ ኢየሱስ። ኣሻያ ናናናናናናና ሸዳላድያ ላባናማናማ። ካብ ፍቕሪ ዝተላዕለ እዩ ኩሉ ኣምልኾይ፣ ክገብሮ ስለ ዘሎኒ ኣይኮነን ልማደይ። ማለተይ ኮይኑ እየ ዘፍቅረካ፣ ውሽጠይ ደሪኽኒ እዩ መስዋእቲ ዘቕርበልካ። ካብ ፍቕሪ ዝተላዕለ እዩ ኩሉ ኣምልኾይ፣ ክገብሮ ስለ ዘሎኒ ኣይኮነን ልማደይ። ማለተይ ኮይኑ እየ ዘቕርበልካ፣ ውሽጠይ ደሪኹኒ እዩ መስዋእቲ ዘምጻልካ። ይፈትወካ ኢየሱስ፣ ኢየሱስ፣ ኢየሱስ። የፍቅረካ እወ፣ የፍቅር ሻዳላ ባናናሞ ኢየሱስ፣ ኢየሱስ፣ ኢየሱስ። ይፈትወካ እወ፣ ይፈትወካ ኢየሱስ፣ ኢየሱስ፣ ኢየሱስ። ካብ ፍቕሪ ዝተላዕለ እዩ ኩሉ ኣምልኾይ፣ ክገብሮ ስለ ዘሎኒ ኣይኮነን ልማድ። ማለተይ ኮይኑ፣ ማለተይ ኮይኑ እየ ዘምልኸካ፣ ውሽጠይ ደሪኹኒ እዩ መስዋእቲ ዘቕርበልካ። ካብ ፍቕሪ እወ፣ ካብ ፍቕሪ ዝተላዕለ እዩ ኩሉ ኣምልኾ፣ ክገብሮ ስለ ዘሎኒ ኣይኮነን ልማደይ። ማለተይ ኮይኑ፣ ማለተይ ኮይኑ እየ ዘምልኸካ፣ ውሽጠይ ደሪኹኒ መስዋእቲ ዘምጽኣልካ። እፈትወካ ኢየሱስ፣ ኢየሱስ፣ ኢየሱስ። ማያ ማያማ ኣፍቅረካ ኢየሱስ፣ ኢየሱስ፣ ኢየሱስ። እፈትወካ ኢየሱስ፣ ኢየሱስ፣ ኢየሱስ። የፍቅረካ፣ የፍቅረካ ኢየሱስ፣ ኢየሱስ፣ ኢየሱስ። ሃሌሉያ። እስኪ ብቓላትኩም ጌርኩም ኣኽብርዎ፣ ኣመስግንዎ። ሃሌሉያ። ብቓላት ከናፍርኩም ጌርኩም ንጎይታ ክብሪ ሃቦ። ሃሌሉያ፣ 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 ሃሌሉያ። ኣሎ እምበር ንስኻ ምሳይ፣ ምሳይ ጽኑዕ ብኣኻ ልበይ፣ ተማሚነየ ዝወፅእ ረገፂ ዓወተይ። ኣሎ እምበር ንስኻ ምሳይ፣ ምሳይ ጽኑዕ ብኣኻ ልበይ፣ ተማሚነየ ዝወፅእ ረገፂ ዓወተይ። ኣሎ እምበር ንስኻ ምሳይ፣ ምሳይ ጽኑዕ ብኣኻ ልበይ ተኣማሚነ እየ ዝወፅእ። ኣብ ምድረ በዳ ነፍሰይ ትልምልም፣ ምህላውካ ይኾን ህይወተይ ትርጉም። ኣብ ምድረ በዳ ነፍሰይ ትልምልም፣ ምህላውካ ይኾን ህይወተይ ትርጉም። ኣለኻ ምሳይ ኩሉ ደሓን እዩ፣ ዝሞተ ነገረይ ህይወት ክለብስ እዩ። ኣለኻ ምሳይ ኩሉ ደሓን እዩ፣ ዝሞተ ነገረይ ትንፋስ ክሰክም። ኣለኻ ምሳይ ኩሉ ደሓን እዩ፣ ዝሞተ ነገረይ ሸላባላላ ዲያላባባባማማሱ። ኣብ ምድረ በዳ ነፍሰይ ትለምለም፣ ምህላውካ ይኾን ህይወተይ ትርጉም። ኣብ ምድረ በዳ ነፍሰይ ትለምለም፣ ምህላውካ ይኾን ህይወተይ ትርጉም። ኣለኻ ምሳይ ኩሉ ደሓን እዩ፣ ዝሞተ ነገረይ። ሃሌሉ። ኣለኻ ምሳይ ኩሉ ደሓን እዩ፣ ዝሞተ ነገረይ ህይወት ክዘርእ ኣሎ እምበር ንስኻ ምሳይ፣ ምሳይ ጽኑዕ ብኣኻ ልበይ ተኣማሚነ እየ ዝወፅእ። ርግጽ እዩ ዓወተይ። ኣሎ እምበር ንስኻ ምሳይ፣ ምሳይ ጽኑዕ ብኣኻ ልበይ ተኣማሚነ እየ ዝወፅእ። ዘተኣማምን ኣምላኽ እዩ ዘለና። ዘተኣማምን ኣምላኽ እዩ ዘለኪ። ዘተኣማምን ኣምላኽ እዩ ዘለካ። ዘተኣማምን ኣምላኽ እዩ ዘለና። ጎይታ የተኣማምን እዩ። ኢየሱስ የተኣማምን እዩ። መንፈስ ቅዱስ የተኣማምን እዩ። ቃሉ የተኣማምን እዩ። ስሙ የተኣማምን እዩ። ንሱ መተኣማመኒ እዩ። ማንም ተዘየለ ምህላውናቱ፣ ማንም ተዘየለ ምህላውናትካ ሰናይ፣ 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 ሰናይ ኢኻ። ሰናይ፣ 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 ሰናይ ኢኻ። ነቶም ዝደልይዎ፣ ንዝእመንዎ፣ ነቶም ዝደልይዎ፣ ንዝጽበይዎ። ሃሌሉያ። እስኪ ኢየሱስ ክብል እሞ የተኣማምን ይበሉ። ሃሌሉያ። ኢየሱስ፣ ኧረ በልዎ፣ ኢየሱስ፣ መንፈስ ቅዱስ፣ ቃሉ። ሃሌሉያ። እስኪ ድሙቕ ዕልልታን ጣቕዒትን ነዚ ጎይታ እዚ። ኣሻያያያያያያያ። ሃሌሉያ፣ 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 ሃሌሉያ። ኣእዳውና ሓፍ ነብል እሞ ብናይ ጉባኤ በረኸት ድማ ክንከይድ ኢና። ሃሌሉያ። ሃሌሉያ። Thank you, Lord. ኣእዳውኩም ሓፍ ኣብሎ። እግዚኣብሔር ይባርኽኩም። እግዚኣብሔር ይባርኽኩም። ጸጋኡ ድማ የብዝሓልኩም። ገጹ ድማ ይምለሰልኩም። ሰላሙ ድማ ይሃብኩም። ብኢየሱስ ክርስቶስ ስም እግዚኣብሔር ቀቅድሜኹም ብምኻድ ኣብ ቅድሜኹም ዝግተር ዘበለ ኩሉ ማዕጾ ኣስራዚ ሓሸምሸም ዝበለ ይኹን ይብል ኣለኹ። ኣእጋርኩም ኣብ በረኽቲ ይርገጻ። ጸላእትኹም ኣብ ከብዲ እግሪ ይጨፍለቑ። ብናይ እግዚኣብሔር ሓይልን ሞገስን ሰሙንኩም ምሉእ ኣብ ቤትኩም፣ ኣብ ዕዮኹም፣ ኣብ ስራሕኩም፣ ኣብ ትምህርትኹም፣ ኣብ ትገብርዎ ዘበለ ኩሉ ብናይ እግዚኣብሔር ሞገስ ቀቅድሚኹም ብምኻድ ተመላለሱ። ብእግዚኣብሔር ኣምላኽ ዝተባረኽኩም ኢኹም እሞ ብሩኻት ኢኹም ይብል ኣለኹ። እግዚኣብሔር መመሊሱ ጸግኡ የብዝሓልኩም። ብሰላም ኪዱ፣ ብሩኻት ኢኹም። ሃሌሉያ።